ንመቓብሩ። ጭልገ ዘይማሞቐ ንኣባይ ዝዓንተረ፣ ንኹሉ ርካቡ ማእገሩ ዝገተረ፣ ንዝሓለፎ መስገደል ገጥ ከይረብረበ፣ ህይወቱ ኸረክብ መስዋእቲ ዝሓረየ፣ ንኺድ ንመቓብሩ ትማሊ ዝነበረ። ንመንነት ብመስዋእቲ ዘብጽሕ፣ እናስተንፈሰ ነፍሱ ዝገንሕ፣ ጸላም ብዘይዒሕታ ዘውግሕ፣ ብስም ስዉእ እዩ ልብና ዝነጽህ። ንኺድ ንመቓብሩ ምስኡ ክንጸንሕ። በዒንትና ንርኣዮ ረኺብና ጭርታ፣ ቀልብና ይማረኽ ነልዕሎ ብዝግታ። ናትና እዩ ሕሩይ መድሓኒ ቦታ፣ መዓርጉ ዝነገሰ ነባሪ ዛንታ። ንኺድ እባ ናብቲ መቓብር፣ ብምጥን ኪንዮ እናረኣየ ዝጠምር፣ ብፍቕሪ ጉዕዞ ሓርነት ዝነግር፣ ካብ ጸምጸም ጽምዋ ዘብርር። ኣዛሪዎ እንድዩ ደም ኣዕጽምቲ ዝተደራረበ፣ ኣብ መሬት ኮነ ባሕሪ ኣኽራናት ዝደየበ፣ ስለታ ናጽነት ንሓርነት ሓዊ ዘንበድበደ፣ ጻማ ንህልዋት ባዕሉ ኣብ መጋርያ ዝነደደ፣ ሰዊዱ እልቢ ኒሕ ዝወነነ፣ ጸዳል ሂቡ ኣዋርቕ ዘርኢ ፍረ፣ ብሩር ዝናር ዕጥቂ ዘሰጋገረ፣ ሞት ኣዳም መስዋእቲ ዝመሃረ፣ ኣብ መቕደስ መስጊድ ልብና ዘርሓወ፣ ብቕዱስ መስዋእቱ ዘናስሐ፣ ኪንዮ ራህዋ ጻማ ዝራሕረሐ፣ ስዉእ እዩ ንጽድቂ ዝመርሐ። ምሕረት ኣእላፍ ህያቡ ዝሃበና፣ ንሱ ንዘይነብራ ህይወት ዘስተንፈስና ንሕና፣ ማሕላ ዘልኣለም ሕድሪ ተሰኪምና፣ መብራህቲ ስዉእና ንወልዕ ሰሚርና። ኣንቱም ሰባት፣ ሰብ ንነፍሱ ብፈተና ይምርምር፣ እናረኣየ ጥዑም ምስትምቓር፣ እናፈለጠ ጣጢሕካ ምንባር፣ ኩሉ እንድዩ ሓርሒዎ ሂቡ ግንባር። ምእንቲ እዛ መሬት ንውሓት ግዜ ከይተጸባጸበ፣ ልዕሊ ኩሉ እምነት፣ ካብ ዕላምኡ ከይተነቓነቐ፣ ብምጽማም ዓወት ተጻይ ክጸርግ ዕድሚኡ ንእልበት፣ ከሰተልና ብርሃን ስዒሩ ንጸልማት። ፍታዉ ከይመረጸ፣ ባህጉ ከይሓበረ፣ ከየምለሰ ድቃሱ ጾም ከይሰዓረ፣ ዝመጽእዎ ባልዕ ጸጉሩ ከይሰንተረ፣ ከይረኸበ ድርዕቶ ነብሱ ዘዕጠረ፣ ክሳብ ጽንፊ መስዋእቲ ዘላገበ፣ ንሱ ይበሉ፣ ንሱ ይበሉ እቲ መቓብር ዘሎ ኩሉ ዘይረኸበ። ማሕላ ህይወት ባዕሉ ጠቒዑ፣ እጹብ እምነት ዕላምኡ ወቒዑ፣ ሓለፋ ኩሉ ነፍሱ ወጺዑ፣ ውዕሎ መስዋእቲ ውሁብ እዩ ስሙ። ቀው ኢልና ንጠምቶ እሞ መቓብሩ ብዓቕሊ፣ ከይመስለና ሓወልቲ ስእሊ፣ ዘንጸባርቕ ብርሃን እዩ ናቱ ምስሊ፣ ቅቡእ ብጹእ ህይወት ዘለሊ፣ ዝስገዶ ዙፋን ትንፋስ ምቕሊ። ነስተውዕለሉ እሞ እቲ መቓብሩ፣ ብዋጋ ህንጻ ኣይኮነን ዝትመን፣ ነራግጽ ዝለሃዩ ቤት ኣይተደኮነን፣ ብሕብሪ ዘንጸባርቕ ዘጌጸ ኣይኮነን፣ ክብሪ መላእኽቱ ዝቕጽል ዘመነ ዘመን። ስለዚ ኣብኡ ምስ በጻሕና ንስደዶ ኢድና፣ ክቡር መቓብሩ እናዳሰስና፣ መንክር ተግባሩ እናዘከርና፣ መንጽሂ ስግደትና ስሙ እናጸዋዕና፣ ብልቢ ነዕልሎ ብርክና ዓጺፍና። ንበሎ ብሳላኻ ንሕድሶ ሕድርና፣ ኣስማ እናሰገረ ንኹርዕ ኣለና፣ ሽምዓ ቅድሜና ንዓኻ ወሊዕና፣ ብጽንዓት ትማሊ ንስኻ ክትዓርገልና። ዕያርና ንሱ እንኮ ዘለና ክብሪ፣ ንፍሽኽታ ገጽና ዝቐብእ ሕብሪ፣ ንመስመር ሓዲድና ብቕኑዕ ሓባሪ፣ ብውዕለቱ ዕለትና ዘይነጽፍ ዛሪ። ንኺድ ጥራይን መቓብሩ እናተመላለስና፣ ንዘንት ዕለት እዩ ዝኽሩ ዘንብረና። ንሎሚ ጥራይ ኣይኮነን ፍትሓቱ ጸሊና፣ ዘፍሰሶ ደም ዘንበሮ ዓጽሚ እዩ መርሖና። ንሕና ብስጋ ንሱ ብመንፈስ ዘረባ፣ ሕልናና ክብርኽ ጽንዓቱ ንረከባ። ኣብ መቓብሩ ኢና ደው ኢልና ዘለና። ንብዓት ይዕቁር ይኸውን ጋብላ ኣዒንትና፣ ዝሕውን ይብለና ይኸውን ኣካላትና። መሪር ሓዘን ዘይኮነ ጽንዓት እዩ ዝስምዓና፣ ስለ ነኽብሮ ንዝክሮ ነቲ ስዉእና። በሉ ሕጂ ንስማዕ ልብና ከፊትና፣ ረዚን ሕድሪ ለበዋ ስዉእና፣ ዝተኻዕወ ደሙ እናዘከርና፣ ጽን ንበል ንቓሉ ከይተነቓነቕና። እወ ጽን በሉ ስዉእ እዛ መሬት። መሬት እዛ ኤርትራ ዓደይ፣ ኣለኹም ዲኹም ኣብ ከባቢየይ? ደው ኢልኩም ኣብ መቓብረይ፣ ክዛረብ እየ በሉ ዝነበረ ገድሊ ጽንዓተይ። ንግርምቢጥ ዘመን ዕንደራ ጓሓላሉ፣ ተሰዊኤ ኣይጸገብኩን ምእንቲ ኩሉ ሙሉ። ተጸሚመ ኩርኳሕ ኣቕቢጸ ጠጥዕሙ፣ ጎቢጠ ጎዳጉዲ ከይደቀስኩ ክሕሉ፣ ህይወት ንሪመይ ኣእሚነያ እየ ከም ዘይነ። ኣይተቐበልኩን ትካቦ፣ ኣይተጸበኹን ጉንዖ፣ ሕልሚ ነበረን ዝኸድክዎ ጉዕዞ። ደንደስ ኣይበሃኩን ዒደር ግዜ ከይመጾ፣ ህዋሳተይ ኣየቕበጥኩን ተጻይ ከይብርዞ። ከይበልጹኒ እየ ንጸበባ ዘብዘብ ኢለ፣ መገደይ ብለማጽ ከም ዘይሓልፎ ኣሚነ፣ ኣብ ጸላም ደልሃመት ከይቆዘንኩ ሓዲረ፣ መኣዲ ፍቕሪ ብጾተይ መሪጸ መስዋእቲ። እምበኣር ንዝኽረይ እንተደኒንኩም ብልቢ፣ ሓቢርኩም ዕየዩ ከም ሹም ንህቢ፣ ንጻማ እምነትኩም ክትዕንገሉ ዓስቢ፣ ተጸሚምካ ጉዕዞ እዩ ሽሻይ ዝዓቢ። ዘይተሓለለ ክረክብ እዩ ምህርቲ፣ ዘይተጠራጠረ ክበልዕ እዩ ክሰቲ፣ ዘይጠለመ ክርኢ እዩ ሃገር ብልጽግቲ፣ ጸጋታት ኤርትራ ኩሉ ሃብቲ። ንዘልኣለም ዓወት ንሓፋሽ ጥራሕ በሉ። ቃል እዩ እዚ ዝሰማዕክምዎ፣ ቃል ሓበን ክብሪ፣ ወትሩ ዝደጋገም ሕድሪ፣ ሓድነትና ክኸውን ነባሪ፣ ጽንዓት ካብ ጾርና ከይንድርቢ። ሕልናና ይፍትሽዎ እዮም ኣብ መቓብሮም፣ ንስዕቦ እንተሊና ሕድሮም፣ ነኽብሮ ቃል ጽንዓቶም፣ ወትሩ ድማ ንዘክሮ መስዋእቶም። ንፍተን ኣሎና ኣንቱም ሰባት፣ ብእልፊ ኣእላፍ ፈተናታት፣ ይእለም ኣሎ ኩምራ ዘነውሩ ተንኮላት፣ ምስልና ዝብልል መርዛም ቃናታት፣ ሸጥ ኣቢልና ንሓዝ ጽላል ሰማእታት። እንረኽቦ ሽግር ጸበባ፣ እንሪኦ ሽሻይ ራህዋ፣ እንበጽሖ ዕቤት ንኺዶ ጥራይ ብናቶም ሓደራ። ንኸይብሕጎግ ረዚን ክብርታትና፣ ኣይንፈናተት ይጠመር ሓድነትና፣ ዝተኻዕወ ደም ሰማእቲ ከይሓተና፣ ናጽነት ንዓቅብ ንመንነትና። እዚ ካብ ኮነ ለበዋ ሰማእቲ፣ ዕዮኦም ክንስንድ ክንተክል ሓወልቲ፣ ታሪኾም ክንምስክር ሓንቲ ብሓንቲ፣ ነሕልፎ ሕድሮም ንወለዶ መጻእቲ። ሰላም፣ ሰላም፣ ሰላም። መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለም ህዝብና ህዝቢ ኤርትራ እዩ። ንሰላም ክንዓጽዳ ክነቋደሳ ኸኣ ባህሪ እዩ። ዝዘርኦ ስለ ዝዓጽድ ኣብዚ ዓለምና ህዝቢ ናይዚ ዓለም ዝዘርኦ እዩ ዝዓጽድ። ስለዚ ህዝብና ሰላም ይደሊ፣ ሰላም ይዘርእ፣ ሰላም ከኣ ክዓጽድ። እቶም ህኮት ዝዘርኡ ከኣ ህኮት ክዓጽዱ ባህሪ ስለ ዝኾነ ከምዛ ንሪኣ ዘለና ከባቢና ዓለም ብህኮት ተሓሚሳ። ገለ መራሕቶም ንህኮት ይጽሕትሩ፣ ነቲ ህኮት ከኣ ኣብ ህዝቦም ይዘርኡ እሞ ህዝቦም ከኣ ብወግዒ ይዓጽድዎ ንርኢ ኣለና። እምበኣር ናይ ሎሚ ምሸት ኣርእስትና በዚ ረዚን ዕለት ኩሉ ግዜ ኣብዚ ዝኽሪ ናይ ሰማእታት ኢና ዘለና። ኣብኡ ግን ከይወጻና ከለና ግን ኩሉ ግዜ ምስ ክውን ኩነታት ወይ ከኣ ምስ ህሉው ኩነታት ኣርእስትና እንታይ እያ ትብል? ምብላዕኻ ዝለመደሲ ክሪኤካ ኣምባሃቕ ዝበሃል ኣሎ። ምብላዕኻ ዝለመደሲ ክሪኤካ ኣምባሃቖ እዩ። እዚ ምስላ ኣቦዋት እዩ። ትርጉሙ ኸኣ ንዓኹም ኣይጠፍኣኩምን ይኸውን። ስለዚ እንታይ እዩ ከመይ እዩ ኸኣ ንዓኹም እቲ መድረኽ ክበኩም እየ። ስጋብ ከምኡ ድኹን ግን ብጥዑም ማእዛ ዜማታት ማለት እዩ ዜማታትና ናብኡ ከብለኩም እየ። ስለዚ ኣብታ ሓጻር ደላትና ግዜ ሃይ በሉኒ ንጠቐመላ እታ ግዜ። እቲ ኣብ ልብኹምን ኣብ ሓንጎልኩምን ዘሎ ኸኣ ንኹላህና ኣፍስስ ኣፍስስ ተበልኩምልና ተመራጺ ይኸውን። ስለዚ ሓራይ እምበኣር ናብኡ ከብለኩም እየ። ኦኬ። ሃይ በሉ፣ ሃይ በሉ። መድሓኒ ሃገር መድሓኒ፣ መድሓኒ ሪሙ መድሓኒ፣ ብዘይነተረብ ውሳኔ ብደሙ ኣእላፍ ዘድሓነ። መድሓኒ ሃገር መድሓኒ፣ መድሓኒ ሪሙ መድሓኒ፣ ብዘይነተረብ ውሳኔ ብደሙ ኣእላፍ ዘድሓነ። ኣነ ክስዋእ ንበሩ። ኣነ ክፍርትት ክበሩ። እፎይኩም ንዋም ሕድር ኢለና ኸይዱ ንሓዋሩ። ግና ብስምር ይዘምሩ። እንታይ ይግበርናዮም? ኣታ እቶም ትድውሉ ዘለኹም ዘይትገድፉ እታ። ሰላም ምስ ሓረሞ ሰላሙ፣ ሰላሙ፣ ሰላሙ ገናዲ። በጃ ዛመሬ፣ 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 በጃ ወቅሲ ዓውዲ። ጽሕፍቱ ኮይና መድሓኔ፣ መድሓኔ፣ ታሰናይ ጽሕፍቶ። ክስ እንዳበለ፣ እንዳበለ፣ ምባእ ወሲዳቶ። እዛ ንዋኽ መሬት፣ እዛ መሬት፣ ምባእ ወሲዳቶ። ሕሱም ተጎልቢቡ ንባዕሉ፣ ንባዕሉ ሕሳብና ከብሊ። ዓሌት ሓሪምዎ ብኸርተት፣ ብኸርተት፣ ብኸርተት ንዓራ ኸሓሊ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ተራኺ ዘይደሊ ሓባሪ፣ መስከሪ ነጋሪ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ተራኺ ዘይደሊ ሓባሪ፣ መስከሪ ነጋሪ። መድሓኒ ሃገር መድሓኒ፣ መድሓኒ መድሓኒ፣ ዘይነብር ውሳኔ፣ ብደሙ ኣእላፍ ዘድሓነ። ኣነ ክስዋእ ምባሩ ኣነ ብብርትት ክበሩ እፎይ ልዋም ኢለና ከይዱ ንሓዋሩ ግና ብስመይ ዘምሩ። መድሕና የላባት መድሓነ፣ መድሓነ፣ መድሓነ ዓለም። ከም መንግስተ ሰማይ፣ ሰማይ፣ ሰማይ መስዋዕቲ ዘቓርባ። ሓወልትስ ደሚቓ ብሽግዓ ማሚቋ እሞ ሓሊፋ። ዘይትኸስስ ቀለም ዘልዓለም ብናይ ጅግንነት ደም። ዘይትሕቅቕ ቀለም ዘልዓለም ታሪኹ ጽሒፋ። ደመይ ትብል ፍቕሪ ከም ተኽሊ፣ ከም ተኽሊ ኣብ ልቡ ጸዲቓ። ምስ ብድሕሪኡ ጸሓያ፣ ጸሓያ ነሪኣ በሪቓ። ብሰማእቲ ደቃ ማሚቓ፣ ከቢራ ሓንቂቓ። ዓስቢ ተሓላል ብወርቂ ኣጊጻ ብሪቓ። ዓስቢ ተሓላል ብወርቂ ኣጊጻ ብሪቓ። ዓስቢ ተሓላል ብወርቂ ኣጊጻ ብሪቓ። ሃይ በሉኒ፣ ምኽንያቱ ሃይ ተበልኩም ጽቡቕ ነይሩ፣ ኣስፍሕ ኣቢልኩም ተገለጽኩሞ። ቅድሚ ኣነ ምጅማረይ። ሪም ክተክልሉ ዝኽእለተይ ክንዲ ሚልዮን ሓፋሽ በጃ ዝሓለፈ። ሰላም ሰላም ብምሉእኹም ካብ ራስ ቄሳር ክሳብ ራስ ዱሜራ ካብ ኤስ ክሳዕ ዜድ ብምሉእኹም ብሓበራ ብዘይ ኣፈላላይ ደቂ ሓንቲ ስድራ ብምሉእኹም ሰላም ሰላም። ጅግና ደብከዮ ይዕበለሉ እምበር ጅግና ደብከዮ። እንታይ መፂኒ ኢለ ዝበልኩ ዘርባዕባ ኣይነብዕን ነውሪ ኣባይና ከይባዕ። እንታይ ክምልእ ኢለ እንትርፎ ክንኪ መዓስ ሞይቱ ጅግና ከልቅስ ክበኪ ሓየት እምበር ጅግና መዓስ ኮይኑ ለኪ። ማሕላይ ማሕላይ ወይ ዘማሕላይ ዘማሕላ ሓቂ ስጋ ስዉ ኢለ ዝምሕላ ስጋ ዘብርቂ መዓስ ንዋዛ ንማዕበለይ እንተመስከርኩ ዝምሕላ እንተነቢዐስ ትጥለመኒ እዛ ማሕላይ ባዕላይ። ክምውት እዩ ኢልካ ዝልቀቕ ጸቢብካ ጸሊም ዝንብስ በበሊ እምበር ጅግና መዓስ ሞይቱ እናኻንዶ ሓቂ ናይ መስዋእቱ ከይተነብዐሉ ማማየ ሓየት ወድኺ ማማየ ሓበኒ ዓይኖም ወድኺ ብርሃን ጸላም ዘጽሓየ ከይተነብዐሉ ማማየ ሓየት ወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓየ ከይትነብዓላ ኣቦይ ሕሪት ጓልካ ኣያየ ዘይትብጆ ዘዋዕሮ ብሰላም መዓስ ምሳሐየ ከይትነብዓላ ኣቦይ ሕሪት ጓልካ ኣያየ ዘይትብጆ ዘዋዕሮ ብሰላም መዓስ ምሳሐየ ከይትነብዐሉ ማማየ ሓየት ወድኺ ማማየ ሓበኒ ዓይኖም ወድኺ። ሕራይ ሃይ ዝበልኩም ተሊኹም ክርእየ ተዘይኮነ ኦኬ ኦኬ። ገነት ተኽሊት ብፀይቲ ገነት ተኽሊት ገነት ተኽሊት። ሃሎ። መርሓባ። መርሓባ ገነት፣ ከመይ ምስኺ? ከመይ ቀኒኻ? እግዚኣብሔር ይመስገን፣ ኩሉ ሰላም ድዩ ብወገንኪ? ሰላም ኢና ሄኖክ ሓወይ፣ ከመይ ኣለኹም ኩልኹም ደቂ ሓደ ልቢ? ከምዛ ትርእይና ኩሉ ሰላም እዩ፣ ኣምላኽ ይመስገን። ብወገንኪ? ደሓን ኢና፣ እግዚኣብሔር ይመስገን። ተጣፊእና ቀኒና። ያ ያ፣ ተረዲኒ ተረዲኒ። ሕራይ ኩሉ ግዜ እውን ከምኡ እንዲ ናይ ሕራይ እንታይ ትብልና ኣብዛ ናይ ሎም ምሸት ኣርእስትና? ምብላዕኻ ዝለመደ ሲ ክሪኤካ ኣምባሃቆ እያ ትብል። ያ እዋ ጽቡቕ ኣለኻ ሄኖክ ሓወይ። ምብላዕኻ ዝለመደስ እንተረኣየካ የምባሃቆ እንድዩ። እቲ ከዓ ናይዚ ዘሎ ኩነታት ኢና ክንዛረብ፣ ናይ ዘሎ ግዜ ናይ ወያነ ማለት እዩ ብሓፂሩ፣ ናይ ባዕላቶም ኢትዮጵያውያን ማለት እዩ። ን30 ን40 ዓመት ጌርና ኣብ ባድመ ኣይንወፅን ኢና ይብሉ ኣለዉ እዞም ኢትዮጵያውያን። 40 ዓመት እኮ ንዑ መሬት ኤርትራ ኮፈሉ ኢሉ ዘምፅኦም ሰብ የለን። ግን ክሰርሕ ኢሉ ይኸይድ እሞ ኣብ ዝኸዶ ጥዕሞ ገይሩ ቅፅል ይነብር እዩ። ሕጂ ከዓ ፈቲኹም ደኣ ፈቲኹም ምሳኹም ኣደቁስና፣ ፈቲኹም ፈቲና ክንቅመጥ ምሳኹም ክንነብር፣ በቲ ፈቲና ዝስመርና መሬት ሃብትን ከዓ ክፍሕስ ክልሕስ ደኣ ክብሉ ኣለዎም እምበር ክንድዚ ዓመት በሊዕና ኢና እሞ ክንድዚ ዓመት ገቢትናዮ ፀኒሕና ኢና እቲ መሬት እሞ ሕጂ ከዓ ንዓና እዩ ምባሎምሲ ብጣዕሚ ከይገረመኒ ኣይተረፈን። እዚኦም ከዓ ምብላዕና ስለ ዝለመዱ እዮም። ኢትዮጵያ በሊዓትና እያ ንዓና፣ ብዛዕባ ኣኽላ ማለት ገዚኣትና እያ። ብሰንኪ ሓያላት ማለት እዩ፣ ሳብ ዘይኮነሲ ብሰንኪ ሓያላን ዓለማት ማለት እዩ። ዘቒጦሙና ህዝባ እምበር መሬታ እምበር ህዝባ የድልየናን እዩ ስጋዕ ድብሉ ጭርሖ ናይ በዓል ሃይለ ስላሴ ምብላዕና ዝለመዱ ባሕርናን ማይናን ዓሳናን ዘንጠቕጠቕሉ ስለ ዝኾነ ተረኣይና ከም በሃቑስ፣ ሕጂ ከዓ እንቶም በሃቑስ ዘገርመና ኣይኮነን ማለት ሕሉፍ ታሪክ ኣለና ንሕና። እዚ ጅግና መንእሰይ ኤርትራ ዝተሰውዐ እዚ ጅግና ሓርበኛ ዝተሰውዐ ንህላውነትና ንኽገልግል ወይ ከዓ ንህላውነትና ንድሕነትና ንከመዓራሪ ደኣ እዩ ተሰዊኡ እምበር ወልፊ ሒዝዎ ናይ መስዋእቲ ኣይኮነን ተሰዊኡ። ድሌት ኣለዎ ኮይኑ ኣይኮነን ተሰዊኡ። ኢትዮጵያውያን ከዓ ክብረቶም ሓልዮም ደኣ ዓዶም ከምታ ተባሂላቶም ዘላ ይኺዱ እምበር ባድመ ናቶም ኣይኮነትን፣ ናትና እያ። ናህና ኢሎም ከዓ ክጭርሑ የብሎምን። 40 ዓመት ብስራሕ መፂና ኣብዚ ነርና። 40 ዓመት ኣብ ዓድና እውን እኮ ጓሶት ነይሮም እዮም። 40 ዓመት ዝገበሩ ኣቦታትና ፈትዮም መሬት ህብዎም ወይ ከዓ ግዴታ ህብዎም ነይሮም እዮም። ከምኡ ኢሎም ደኣ ክነብሩ ኣለዎም ተመሳሲሎም እምበር ነርና ኢና እሞ ብዝሓዝናዮ ክንሕዞ ኢና ክብሉ እዚ ቅቡል ኣይኮነን። ሕጂ ደቂስኩም ኣለኹም ጥራሕ በሎም ኢኻ። ምክንያቱ ገዛና ከይፈርስ እባ፣ ዕናና ከይፈርስ እባ፣ 10 ግዜ ይፍረስ። ከይፈርስ መንግስቶም ሕልየሎም። ንዓና ድሓልየልና መንግስትና ኣለና። ንዕኦም ከኣ መንግስቶም ሕልየሎም። ምስ ኤርትራ ኣይኮኑን ክዋግኡ ወይ ከዓ ምስ ኤርትራ ኣይኮኑን ክጋጨዉ። ሕጂ ተራእዩና እዮም ባሃቑ። እቶም ባሃቑ እዮም ኩሉ ግዜ ከዓ ባሕርና እንዳረኣዩ ክባሃቑ እዮም። እዚ ከዓ ፈትዮም ኣይኮኑ ዋላ እዚ ዝተባህለ ክንገብር ኢና፣ ከምዚ ክንገብር ኢና፣ ተሓኒቖም ጥራይ እዮም። እቲ ዓታዊ እኽሊ እንዳበልዑ ብክንደይ ጠረውኛ ተቆፂሩ ዝመፀ እኽሊ እንዳበልዑ ከፊእዎም እዮም እምበር፣ ንህዝቢ ኤርትራ ሓልዮምሉ ወይ ከዓ ፈትዮምና ወይ ከዓ እዚኦም ጸላማት ንዓና ክሓልዩልና ኣይክእሉን እዮም። ምክንያቱ ዝበልዕዎ ዝነበሩ ስለ ዝለመድዎ፣ ሕጂ ከዓ ስለ ዝሰኣንዎ የንባሓቁ ኣለዉ ባሕሪ። ከምዚ ክብል ይድምድም። የቐንየለይ። Thank you። ኣዝየ የመስግነኪ ብፀይቲ ገነት። Thank you። የመስግነኪ። ዓወት። ዓወት ንሓፋሽ። Thank you። Alright። ወልደዝጊ ፍስሓፅዮን ባይሩ። ወልደዝጊ። ሄሎ። መርሓባ ወልደዝጊ፣ ከመይ ኣምሲኻ? መርሓባ ሄኖክ። ደሓን ዶ ኣምሲኻ ወልደዝጊ? ሰላም ሰላም፣ ከመይ ቀኒኹም ብምልእኹም ደቂ ኤረይ? መርሓባ መርሓባ፣ ሰላም እዩ ሰላም፣ ኩሉ ሰላም እዩ። ብወገንካ? ሰናይ ሰናይ። እታ ርእስቲ ካብዚኣ ሓንትና ክደግመላ ሰሚዐካ ነይረ፣ ሕጂ እውን ክሳይ ኮነትን ኣይበርሃትለይን ዘላ። ግን እንታይ ክብል ደሊ መስለካ፣ ቅድሚ እታ ርእሲ ምንገርካ ማለት እዩ ሄኖክ ሓወይ። ሓንቲ ግጥሚ ኣለሃኒ እሞ። መርሓባ መርሓባ፣ ወልካም ወልካም ሓቢብየ፣ ወልካም። ኣደራሽ ሰማእቲ ቁፅሪ ሕድሪ ሓሸዋ ቅያና ደራኺ ናህሪ መፈወታ ጋህዲ እንኮ ብሪ መሰረት እምነትና መዲና ፍቕሪ ንስኺ ናቕፋ ወሃቢት ክብሪ ማህፀን ሰውራ መዕኾኺት ድቂ ደወል እምቢታ ዕርዲ ሓቂ ጥማዕ ኣልቦ ፅረይቲ ወርቂ ድሙቕ ብርሃን ደልሃመት ትሕምቒ ንስኺ ውሕስቲ ደጀና ጽንዕቲ ዕቑባ ሰፈር ኣንበሳ ናይ ሴፍ ሰገባ ስምካር ታሪኽ ዓባይ ደብተር ሃገር ኢኺ ኣብ ከብዲ ሃገር እያ ትብል እቲኣ ግጥመይ። Thank you, thank you። ካልእ ኣብቲኣ፣ ኦኬ፣ ካልእ ኣብቲኣ ርእሲ ክንመጽእ ኢና። ሄኖክ ሓወይ ድገመለይ። ኦኬ፣ ድገመለይ ዘሎ ማለት እዩ። ኣርእስትና እንታይ እያ ትብል መስለካ? ምብላዕኻ ዝለመደሲ ክሪኤካ ኣምባሃቆ እያ ትብል። ኦኬ። ሄኖክ ሓወይ፣ ሕጂ በዚ ኣብዚ ቅንያት፣ ብዝኾነ በዚኦም ጎረባብትና ዝናዋዕ እዚ ዝዳጋገም ዘረባ ወይ ከዓ መጀመርያ እንታይ ክብል ደሊ፣ ብፍላይ ንህዝቢ ትግራይ ማለት እዩ። ህዝቢ ትግራይ ጥራሕ ዘይኮነ፣ ብምሉእ ህዝቢ ኢትዮጵያ ንዓና እንተትነቅሕ ንኤርትራውያን ክንደይ ዓብይ ረብሓ ነይርዎ በሃላይ እየ። ስለምንታይ እየ ከምኡ ዝብል ዘለኹ? ንቕሓት ህዝቢ ኢትዮጵያ እንተዝዓቢ ነይሩ፣ ናይዚ ኩሉ ዝሓለፈ ካብቲ ኣብ 1998 ዘጋጠመ፣ ነቲ ኣብ መንጎ ክልቲአን ሃገራት ኣብ ወተሃደራዊ ዲ፣ ኣብ ፖለቲካዊ ዲ፣ ኣብ ትሕቲ ቅርፂ ዲ፣ ጅሆ ናይ ዝኾነ ይኹን ነገራት ጌርካ ንክልቲኡ ህዝቢ ኣብ ራዕዲ ምእታውን ጥራሕ ንሱ ጥራሕ ዘይኮነ ከዓ፣ ድሕሪ 2000 ዓመተ ምህረት፣ እንታይ ኮይኖም እዮም ዘይተምሃሩ እዞም ኣብ ስልጣን ኮፍ ኢሎም ዘለዉ ስርዓት ወያነ? ሕጂ ድሕሪ 16 ዓመት ስለተረድኦም ድዩ ወይ ከዓ ኣብ ሕማቅ ኩነታት ስለ ዝወደቁ ድዩ? እንታይ እዩ እዚ ጉዳይ እዚ? ቁርብ ብጣዕሚ ዘተሓሳስብ ነገር እዩ። ዘተሓሳስብ ከ ኣይኮነን ጥራሕ ግን፣ ንሶም እንተበሉ ይበሉ፣ ንሶም እንተተዛረቡ ይዛረቡ፣ ጥራሕ ንሶም ነቂሖም፣ ንሶም ከዓ ኣብ ሓደ መንገዲ ክበፅሑ ድሌትና እዩ። ብዝያዳ ግን ንሕና ኤርትራውያን ክንገብሮ ዝግባአና፣ ካብ ኩሉ ጉዳያት ውፅእ ኢልካ፣ እዋኑ እዋን 20 ሰነ እዩ። 20 ሰነ ንዓና እንታይ እዩ እንድሕልና፣ ኩሉ ኤርትራዊ ሰሜኑ፣ ደቡቡ፣ ምዕራቡ፣ ምብራቁ፣ ኣስላማዩ፣ ክርስትያናዩ ዘይተሰዋኣሉ ስድራ ቤት የብልናን። ሕድሪ ኢሎምና እዮም። ካብ ቀደም እውን ኢሎምናዮም፣ ሕጂ እውን ነቲ ሕድሪ ናቶም ንሕና ኣብዚኦም ደገ ዘለና ካብኡ ሓሊፍና ክንገብሮ ዝግባና ብዙሕ ነገራት ስለ ዘሎ፣ ናይቲኦም ኢሎም ወይ ክቲኦም ከምዚ ኢሎም ንዓና ብዙሕ ኣየገድሰናን እዩ። እቲ ዝገብር ክገብር ከም ዘለዎ ክንገብር ከም ዘለና ንኩልኻ ሓፋሽ ህዝቢ ኤርትራ ጥራሕ ኢና ዝሕብር። ናይ ጸላእትና ምናልባሽ ኣብ ሓደ ረፍትስ 10 መራሓት ስለ ዝኾነ ብዙሕ ክሳይ እንተዘይገበርናሉ ዝሓሸ እዩ። ግን እቲ ህዝቢ ኢትዮጵያ ምናልባሽ ከምኡ ዝበለ እንታይ ዓይነት ህዝቢ ከመይ እዩ እውን ክንብል ንኽእል ኢና። ህዝቢ ኤርትራ ካብ መሰረቱ ካብ ኣበጋግስኡ ኩሉ ነገሩ ነዚ ጉዳያት ናይ ህዝቢ ኢትዮጵያ ብውድዓውን ቀስ ኢሉን ዝዕዘቦን ናበይ ካበይ ናበይ ይእንፍትን ዘይንፈልጥ ኣይኮናን፣ ኩልና ንፈልጦ ኢና። ንሕና ኣብ ዝኾነ ይኹን ጉዳያት የለናን። ጉዳይና ሃገርና ጥራሕ ከመይ ጌርና ደው ኣቢልና ሃገርና ክንሃንፅ፣ እዋኑ ኸ እዋን 20 ሰነ፣ 20 ሰነ ሰማዕታት ካብ መጀመርያ ብረታዊ ህዝቢ ኤርትራ ክብገስ ከሎ ክሳብ ትማል ትማሊ ዝነበረ ሓደ ነገር እዮም ለባባት ኣሕሊፎምና። ህዝቢ ኤርትራ ብፍቕርን ብሓድነትን ልኡላዊት ኤርትራ ተኸቢራ ክትነብርን ኤርትራ ክትህነፅን እዚኣ ዕላማኦም። ነዚኣ ዕላማ እዚኣ ኸዓ ክነተግብር ኣለና ኩልና። ካልእ ጸላእትና ምናልባሽ ብዝኾነ ይኹን ብዙሕ ነገር ክዛረቡ ይኽእሉ እዮም። ብዛዕባ ባድመ ክዛረቡ ይኽእሉ እዮም። ብዛዕባ ኢሮብ ክዛረቡ ይኽእሉ እዮም። ብዛዕባ ዓሰብ ክዛረቡ ይኽእሉ እዮም። ዛረቡ። ሎሚ ድዮም ተዛሪቦም ንሶም ዳ? ቀደም ካዮም ተዛሪቦም። እቲ ኩሉ ግዜ ዝዛረብዎ ግን እንታይ እዩ ናቶም ሓቃዊ ሓቂ ዲ ኣይሓቅን እዩ እንተኢልና ኸዓ ካብዚ ትማል ትማሊ ካብ 1998 ዝነበረ መጀመርያ ንኩናት ዝኣወጀ ምን እዩ? ብዓለም እዮም እዚኦም ኣብ ስልጣን ኮፍ ኢሎም ዘለው ስርዓት ወያኒ ኣብ ልዕሊ ህዝቢ ኤርትራ ኩናት ኣወጆም። ድሕሪ 2000 ዓመተ ምህረት ከዓ ሓንትን ናይ መጨረሻን ቀያድን ብይን ኣብ ኣልጀርስ ዝተፈራረመ ከዓ ፈሪሞም እዮም። ናይዚ ካብ 2000 ዓመተ ምህረት ካብቲ ዝሓለፈ ናይ 2 ዓመት ከይኣክል ናይ 16 ዓመት ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ተዓሪቑ ደደቡ ሒዙ ብንግዲ ዲ ብቁጠባዊ ዲ ብፖለቲካዊ ዲ ብዝተፈላለየ መንገዲ ኣብ ሓደ ዕብየት ንኸይበፅሕ ዕንቅፋት ኮይኖም ዝነበሩ ግን እንታይ ነይሩ እንድሕልካኒ ሓደ ዘይተፈልጠ ኣጀንዳዊ ዘይተፈልጠ እውን ኣይኮነን ፍሉጥ ነገር እዩ። ጥራሕ ንሶም ዝሓስብዎ ኣብ ውሽጦም ኣብቲ ውሽጦም ልቦም ኣቲና እኳ እንተዘይመርመርናዮም ግን ሓሳቦም ንህዝቢ ኤርትራ ንምፅናት ንምጥፋእ ካልእ ወይ ብጀካ እዚኣ ካልእ ወላ ሓንቲ ዕላማ የብሎም። ምሕጂ ከዓ እንድሕሪ ተቐቢልና ኣለና ዝብሉ ኮይኖም ቀደም እውን እኳ ተቐቢሎም እዮም። እንታይ ዝገበረ ህዝቢ ኢትዮጵያ እዩ? ንባዕሉ ህዝቢ ኢትዮጵያ ስለምንታይ እዮም 10 ግዜ ሸንኮለል ዘብልዎ ዘለዉ? እዚኣ ክብል ደሊ። Thank you. ንሕና ግን ኣይንሕመቕ ደቂ ኤረ ብሙሉና። Thank you, thank you. ኣይንሕመቕ። እቲ ክንገብሮ ዝግባአና ክንሰርሖ ዝግባአና ስራሕ ባህላ እየ። Thank you very much. Thank you, you're welcome. ብጣዕሚ የመስግነካ። ዘለዓለማዊ ዝኽሪ ሰማዕታትና፣ ዓወት ንሓፋሽ። Thank you, ወልደዝጊ። Thank you. Okay. ዶሽኪ ገብረ፣ ዶሽኪ ገብረ። ሰላም ዶሽኪ፣ ከመይ ምሳኻ? ሰላም ሰላም ሰላም። መርሓባ መርሓባ፣ ከመይ ምሳኻ ዶሽኪ? ሰላም ሰላም። እስከ በለለይ መደብና መደብ ሓደ ልምዲ ካብ ግዜ ትዛረብ። ሰላምታኻ ጣዕሚ ይብልካ ኣለዉ። ቀጽል ዶሽኪ። ኣራይ ኣርእስቲ ምብላዕኻ ዝለመደ እንታይ እያ ትብል? የንባሃቑ። እወ፣ ምብላዕኻ ዝለመደሲ ክርእየካ ኣንባሃቑ እያ ትብል። የንባሃቑ ብርግጽ እዩ፣ የንባሃቑ እዩ። ናይ ግድን እዮም ከንባሃቑ ማለት እዩ። ምኽንያቱ ዓጋመ ብኣና ሰብ ኮይኖም ብኣና በሊዖም ብኣና ሰትዮም ብኣና ሰትዮም ጫና በሊዖም ዓብዮም። ሕጂ ከንባሃቑ ከዓ ግድን እዮም ከንባሃቑ። ከልቢ እንድሕር ምስሑ ሒዝካሉ መፂኻ ሃሃሃ እንዳበለ ዝመፀካ ማለት እዩ። እቲ ምሳሕ ዓጢዎም እዮም። ሕጂ ከዓ ዓቕሎም ተይዎም። ከንባሃቑሲ ናይ ግድን ይብለካ። ሕጂ ከዓ እዚኦም ዓጋመ ከዓ እዚ ዝገብርዎ ዘለዉ፣ እዚ ዝብልዎ ዘለዉ መሬት ናይ መን? መሬት ኤርትራ ሒዞም ኣብ መሬት ኤርትራ ኮይኖም መሬትና እያ። ኣይ፣ ንሕና እኳ ጽቡቅ ጌርና ኢና ንፈልጦም ዓጋመ። ጽቡቅ፣ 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 ጽቡቅ ጌርና ንፈልጦም። ንሕና ባድመ ንዓና 40 ዓመት ይብሉ ነይሮም። ኣነ ኣደይ ስላሴ 40 ዓመት፣ 40 ዓመት እንታይ ትገብር ነይራ ኣደይ ስላሴ? ኣደይ ስላሴ ዝፈልጣ ኮይና ስዋ ጸሚቓ፣ ስዋ ክትጸምቕ ኣይመጣ ንባድመ፣ ካልእ ክትገብር እያ መጻ። ካብ ሽራሮ፣ ስዋ ክትጸምቕ ናብኡ መጽያ። ንሕና ከዓኒ 100 ዓመት ኣለና ስድራና ኣብኡ ተወሊዶም፣ ወሊዶም፣ ተዋሊዶም፣ ኣብኡ ስጋዕ ንሕና፣ ስጋዕ ሕጂ ንሕና ኣብኡ ተወሊድና ማለት እዩ። እቶም ኣቦታትና ዝሰረትዎ፣ እቶም ኣቦሓጎታትናን ኣቦታትናን ዝሰረትዎ መሬት፣ መሬትና ኢሎም። ንሶም ብመን እዮም፣ ብምንታይ እዮም መፅኦም? ክሓርሱ ሓረስቶት ኮይኖም፣ ክጓስዩ ጓሶት ኮይኖም፣ ክልምኑ፣ ለሚኖም ክበልዑ ለመንቲ ኮይኖም እዮም መፅኦም ንባድመ። ንባድመ ዘይፈልጥ ነበር። በዓል ስበ ኪዳነ ዝበሃል ሰብኣይ ዝዛረበ 45 ዓመት ገይረ ዝነበረ እሱ እንታይ ዝገብር? ሓረስታይ ኮይኑ ይመዋሉ ነይሩ። ሓርስ ይመፅኡ፣ ሓረስታይ ኮይኑ ምስ ኤርትራውያን ከዓ ዝሓርስ ተፀጊዑ ነይሩ። ከመይ ገይሩ ዓደይ ክብል? ዶሽኪ፣ እዚኦም ከዓ ምናልባት ኣብቲ ከባቢ ወይ ወዲ እቲ ከባቢ ኢኻ ትመስል በቲ ዘራርባኻ። እስኪ ገለ በለና ብዛዕባ እቲ ባድማ ዝበሃል ከባቢ ወይ ባድመ ዝብልዎ ዘለዉ እቶም ተጋሩ ከመይ ኣመፃፅኦም፣ እስኪ ገለ በለና ሕፅር ዝበለ። ባድመ ኣመፃፅኦም መጀመርታ ሸቃሎ ኮይኖም ሓረስቶት ክልሙን እዮም መፅኦም። ኣብኡ ዝነበሩ ብምልኦም ዕምብርቲ፣ ሊባን፣ ዓዶም ነገር፣ እዚኣቶም ብምልኦም እቲ ዕምብርቲ ሒዝካ ስጋብ ደምግዳሙ፣ ስጋብ ዓዲ ስመሩ ዝምሉእ እዚ ብያራ፣ እዚኦም ብምልኦም እዚ ኤርትራውያን እዮም ነይሮም። ኣብኡ ኣብቲ ኤርትራውያን እንታይ ክገብሩ እዮም መፅኦም? ሓረስቶት ኮይኖም እዮም መፅኦም። ገሊኦም ሓርሱ፣ ገሊኦም ይጓስዩ። ድሕሪ ነዊሕ ግዜ ከዓ ኣንስቶምን ኣዴታቶምን መፅአን ኣብኡ ፃህያይ ክፅህያ ይውዕላ ነይረን። ንሰብ ተፀጊዐን ገዛ ከማን ገዛ እኳ ዘይብሎ ገዛ ዝበሃል ናይ ዓጋመ ገዛ ኣሎ ኣብ ባድመ ዝበለና ኣብ ፃለይ ሓሳቡ ዘሎ እዩ። መረባዕ ገዛ ኣብ ናይ ዓጋመ ኣላ ተኢሎምኻ ሓሳቡ በሎም። ኣብታ ወዲ ባድመ ይኹን ዋላ ወዲ ብያራ ይኹን ዋላ ወዲ ምግዶም የለ። ኣብቲ ናይ ኤሪትራውያን ገዛውቲ እዮም ኣትዮም ዘለዉ ማለት እዩ። ኣብ ናይ ኤርትራውያን ገዛውቲ፣ ኣብ ናይ ኤርትራውያን ኣትዮም ኣለዉ። ሕጂ ኣብ ናይ ኤርትራውያን ኣትዮም ኣለዉ። ቀደም ከዓኒ በቲ ናይ እንዳ መሓሳት፣ ናይ እንዳ ኣድጉ፣ መንጎ እንዳ ኣድጉን መንጎ እንዳ መሓሳትን ዘሎ ካንሸሎና ብኡ ኳና ኩኒ ኩኒ ኣቢሎም፣ እዮም ገዛ ሰፊሮም ነይሮም። ገዛ ትበሃል የብሎም። ካበይ እዮም ጥዮም እዚኦም? ዓድና እዩ፣ ናህና እዩ፣ እዚ ክብሉ። ቁሩብ ካባን ክሓፉ ዝኽእሉ። ኣደይ ስላስን መዋእላ፣ መዋእላ ስጋዕ እዛ ሕጂ እዋን ስጋብ ቀዳማይ ወራር፣ ስጋብ ቀዳማይ ወራር፣ ቴንዳ ዳስ፣ ቴንዳ መሸማዕ፣ ገለ ገዛ ግበረት ኣይገዛውታን። በዓል ኣደይ ለምለም ትበሃል ኣብ እየ። እዚኣቶም ሲ መሸማዕ ገይሮም ዝነብሩ ዝነበሩ ስጋብ ትማሊ ስጋዕ ቀዳማይ ወራር ሲ ከመይ ገይሮም ዓድና ክብሉ፣ ከመይ ገይሮም ካብ መሬትና ክብሉ። ቁሩብ ከማን ኣይስቆሮም ርእሲ ከለዎም ዝሓስቡ እዮም። ሕጂ ኸዓ እቲ ናይ ኤርትራውያን ዝበልዕዎ ዝነበሩ ጠፊእዎም፣ ዓቕሎም ጠቢብዎም ሲ በቲ ውድብ ሕቡራት ሃገራት ዝፈረምዎ ኢንተርናሽናል መንገዲ ገዲፎም ሲ ህዝቢ ኤርትራን ህዝቢ ትግራይንን እዩ ተረዳዲኡ ዝፈትሖ። ከመይ ገይሮም እዮም ክፈትሕዎ? ዘይፈትሕዎ ዳ ቀደም። ቀደም 96፣ 97 ኲናት ክጅምሩ ከለዉ፣ ግራውቲ ናይ በዓል ጸብራ ክቁረጽ ከሎ፣ ደንበውቲ ናይ በዓል ገዛ ሸሪፍ ክፈርስ ከሎ፣ ህዝቢ ጽብራ፣ ህዝቢ ዓዶም ሓራይ ገዛ ሸሪፍ እናተቐጥቀጠ ከሎ፣ እዚ ህዝቢ እዚ ኣበይ ዳ ነይሮም ሽዑ? ዘይፈትሕዎ ዳ ሽዑ እንተኾይኑ። እንታይ ጸጊሞም ዳ ዘይፈትሕዎ? ዝፈትሑ እንድሕር ኮይኖም ሽዑ። ይቕጥቀጡ ዘውዕሉ ይነበሩ። ሓንቲ ገመል 2,000 ከሎ ዋጋ 7,000 ይቆጽዕዎም ነይሮም። ገዲፎሞ ንኸዱ ነይሮም፣ ሰብ ኣግማል። ሓንቲ መሬት የገበራ፣ ካብ በዓል ጽብራ ኣለዉ እንዲዮም፣ ጽብራ፣ ዓዶም ሓራይ፣ ደንቢ ሕምብርቲ፣ ጸዓዘጋ፣ ከፋ፣ ገዛ ሸሪፍ፣ እዚኦም ብምልኦም እዚኦም ዶብ ሰጊርኩም ሳዕሪ ብሊዕኩም ሓ ተባሂሎም ተኸብኪቦም ባድመ ተኣሲሮም ከውዕሉ ክሓድሩ ከለዉ ክውጥቀጡ ከለዉ እንታይ ኮይኖም ዳ ሽዑ ኣሕዋትና እዮም። ንምንታይ ተሃርምዎም? ዘይንረዳዳእ ዘይብሉ ሽዑ። ግራውቲ ሸዊት ምስ ሸወተ ክቁረጽ ከሎ ብብሬን ገይሮም ክቆርጥዎ ከለዉ በዓል ሓድሽ፣ ዝበሃሉ ፖሊስ ኣብ ጎቦታት እንዳተሰቀሉ ብሓይሊ ህዝቢ ኣኪቦም ካብ ባድመን ካብ ሓድሽ ዓድን ወሲዶም ህዝቢ ኣኪቦም ክቁረፅ ከሎ ሽዑ እንታይ ኮይኖም ከም ዝህቡ ሕራይ ብድሕሪኡ ኸ ድሕሪ ወራራት ከ ኣቦታትና ምስ ኣሓ መፂኦም ክወስድዎም ከለዉ፣ ኣቦታትና ከጥፍዎም ከለዉ፣ ኣያታትና ከጥፍዎም ከለዉ፣ ሰላማውያን ሰባት እንታይ ኮይኖም ሰላማውያን ሰባት ትቀትሉ ኣለኹም? እንታይ ኮንኩም ሰላማውያን ሰባት ትኣስሩ ኣለኹም? እዚኦም ሽዑ ዶ ይባዮ? ሽዑ ዶ ይዛረቡ? ሽዑ ዶ ይረኣዱ? ሕጂ ዓቕሎም ምስ ጠበቦም እቲ ካብ ኤርትራውያን ዝረኽብዎ ነበሩ ስኢኖም ተቐቢልናዮ ኢና ኢሎም። ን16 ዓመት ተፀቢዮም ዓቕሎም ምስ ጠበቦም ምእተው ምስ ሰኣኑ፣ መውፅን ምእተው ምስ ሰኣኑ ጠምዮም። እዋ፣ ብደይ ኤርትራውያን ባ ክኾነልና ኣይኽእልን እዩ፣ ክንቅፅል ኣይንኽእልን ኢና ተባሂሉ ተቐቢልናዮ ኣለና። ተቐቢልናዮ ኣለና ምስ በሉ ከዓ መሬት ሕራይ ገደፍ ተልካ መሬትና ዳ ዘይወፅና ንድሕር ተቐቢሎም። መቸም ከዓ ህዝቢ ኤርትራን ህዝቢ ኢትዮጵያን ኮይና ኢና ንፈትሖ። ከመይ ገይረ ንፈትሕዎ? ከመይ ገይረ ንፈትሕዎ? ፈትሕዎ ድዲ ኮይኑ ኣሕዋትና ክህረሙ ከለዉ፣ ኣቦታትና ክህረሙ ከለዉ ኣለዉ፣ ፅብራ የለዉ እንዲም ኣለዉ፣ ከምኡ ነሊኦም ፅብራ ኣለዉ፣ ገዛ ሸሪፍ ኣለዉ፣ ክንደይ ተቐጥቀጡ፣ ክንደይ ተሃርሙ፣ ክንደይ ዝሰንከሉ፣ ንሕና ኣብ ውሽጢ ባድመ ከለና ማለት እዩ። እዚኣቶም ኣይ ምምሕዳርናን እዮም፣ ምምሕዳር ናይ ኤርትራ እዮም ተባሂሎም ክንደይ ተቐጢጦምን ክንደይ ተንኪሎምን ክንደይ ተሃሪሞም ክንደይ ካብ ግራውቶም፣ ነዚ ዘይፈልጥ የለን። መላእ ህዝቢ ኤርትራ ፈልጥ፣ መላእ ህዝቢ ኢትዮጵያ ፈልጥ እዩ። ግራት ምስ ሸወተ ዝቁረፅ ኣብ ዓለም ርኢና ኣይንፈልጥ ኢና። ግራውቲ ከዓ ምስ ሸወተ ከዓ ቆሪፆም እዮም። ዘነቢ ከዓ ገዛውቶም ከይሰፍሩ፣ ማይ በረድ መፂኡ ክቐትሎም፣ ውሕጅ መፂኡ ክወስዶም ኢሎም ከዓ ንገዛውቶም ከዓ ኣፍሪሾም እዮም። ናይ በዓል ገዛ ሸሪፍ፣ ናይ በዓል ፅብራ፣ ናይ ደምብጫዓ ዘነቢ ዝነበረ ኣፍሪሾሞ ማለት እዩ። ኦኬ። ብባዴላን በፍራዛን ህዝቢ ኣኪቦም ከይዶም ኣፍሪሾም። እዚ ደኣ ሽዑ ዓገብ ዘይብሉ ወይ ነይሮም። ሕጂ ክንረዳዳእ ኢና ዝብሉ። እዚ ከዓ ናይ ግድን እዮም ከም ባውቁ። እቲ ንኣና ጠቕሚ፣ እቲ ንኣና፣ ካባና ዝረብሕዎን ዝበልዕዎን ዝሰትይዎን ስድሮም ዝኣልሉን ዝነበሩ ስኢኖሞ ዓቕሎም ምስ ጠበቦም ተቐቢልናዮ ኢና። ዋላስ እንታይ ደስ ምሽምሽ እዚ ዘይከውን ዘረባ እዩ። ሕጂ ከዓ ናይ ዓጋመ ትርጉም ዘለዎ ኣይኮነን። ናይ ዓጋመ ዋላ ሓንቲ እዚኦም፣ ስቕ ተበሉ እቲ ምማቶም እዩ ዝፈልጥ። ዋላ ሓንቲ ፀገም ዘለና ንዓና ዘገድሰና ነገር የለን። ባድመ ክገድፍዋ ምዃኖም ውዒሎም ሓዲሮም፣ ንጠራጠረሉ ኣብነት የብልና። ክገድፍዋ እዮም፣ ክገድፍዋ እዮም ከዓ። ኦኬ። ኣይሰፍርዋን እዮም። ቴንክ ዩ። ሓራይ ደሽኪ ገብረ ኣዝየ የመስግነካ ብስመይን ብስም መደብ ደቂ ሓደ ልብን የቐኒለይ። ሓራይ፣ ሓራይ፣ መርሓባ። ቴንክ ዩ። ሓራይ። ኦኬ። ቢንያም፣ ኦኬ። መደበር ትማዕብል፣ ብጻይ ተስፋይ። ሰላም፣ ብጻይ ተስፋይ፣ ከመይ ምሲኻ? ሄሎ። ኣነ ተስፋይ መደበር። መርሓባ፣ መርሓባ። ወብለካ እየ ዘለኹ፣ ኣይሰምዓና ኣለኻ ዲኻ? ኣነ ሰምዓካ ኣለኹ። ምሳይ ዲኻ ሓቀይ ሄኖክ? እዎ፣ ምሳኻ እየ፣ ምሳኻ፣ ምሳኻ እየ፣ ምሳኻ። መርሓባ፣ መርሓባ ደቂ ኤረ፣ ከመይ ውዒልኩም? ጽቡቕ፣ ጽቡቕ፣ ጽቡቕ። ንስኻ ብወገንካ ከመይ ውዒልካ? ኩሉ ሰላም፣ ኩሉ ሰላም። ጽቡቕ፣ ጽቡቕ፣ ጽቡቕ። ራይ ትከታተለና ኣለኻ መስለና፣ ኣብ ላይፍ ኢና ዘለና። እወ፣ እከታተለኩም ኣለኹ። እቲ ትብልዎ ዘለኹም ኣብ መስመር እዩ ዘሎ ኩሉ ግዜ። ምስላ ኣቦታትና ሓያል እዩ፣ ኩሉ ግዜ ትርጉም ኣለዎ። እዚ ምስላ እዚ ከዓኒ፣ ልክዕ እዩ። የሕዝን እዩ ማለት ሲ ሓፈሻዊ ክትሪኦ ከለኻ፣ ባህሪ ትግራዎት፣ ንኤርትራውያን ሓድሽ ኣይኮነን። ጠላማት፣ ከሓቲ፣ ዝበልዕሉ እንጀራ፣ ዝበልዕሉ ጻሕሊ ዝሰብሩ፣ እዚ ባህሪ እዚ ሕጂ ካብ ንፈልጦም ኣብ ሃገርና ወይ ጓሶት ኮይኖም መፁ ወይ፣ ብካልእ ዝተፈላለየ ምክንያት ንሃገር ኤርትራ ውሽጢ ምስ ኣተው ክነብሩ ነይሮም። ኣብ መንጎና ንሪኦም ነርና ኢና። ብዙሕ ንትግራዋይ ኣይእመን እዩ፣ ነውሪ እዩ። ኤርትራዊ ሰብ ንትግራዋይ ምእማን ነውሪ እዩ። ግን ዝኾነ ኮይኑ ኣብቲ መስርሕ ቃልሲ ሓደ ዝዓበየ ጸላኢ ስለ ዝነበረና ኣሚናዮም ኣይኮናን። ኣብ ግዜ ሰውራ ምሳና ሓውሾም ነቲ ቀዳማይ ጸላኢ ደርጊ ዝበሃለ ኣብቲ መስርሕ ተቢሉ ማለት እዩ፣ ተሓዋዊሱ። ዝኾነ ኮይኑ ግን እሱ ሓሊፉ እዩ መድረኹ። ሕጂ ከዓ ትግራዎት ኣብ ውሽጢ ኣዲስ ኣበባ ዝነበረ ኩሉ ሃብታም ኤርትራዊ ነቲ ከተማ ብሓፂር ዘንቀሳቐሶ ዝነበረ እሶምኒ ኤርትራውያን እዞም ጉራጌን እዮም። ኣብዚ ግዜ እዚ ደም ጥዒምዎም ቀናኣት ስለ ዝኾኑ ሕብሪ ዓይንኹም ደስ ተደለና ኢሎም ኣውፂኦም። እዚ ኩሉ ትካላት ናይ ኤርትራውያን ወሪሶም። እሱ ሕጂ ካብ ዝወርስዎ ክንደይ ዓመታት ኮይኑ እሱ ኣብቂዑ እቲ ዘሎ ትካላት ተቐቢሎሞ ቁም ነገር ምግባር ምስ ሰኣኑ፣ ምክንያቱ ሞያ የለን፣ ክእለት የለን፣ ብቕዓት የለን። ግን ዝተተኽለ ናይ ኤርትራውያን ትካላት ወሲዶም ክሳብ ዝወሰነ እዋን ምስ በልዕሉ እቲ ዝነበረ ረሚሶም ረማሚሶም ሕጂ ከዓ ዘሎ መንግስቲ ኢትዮጵያ መፂኡ ዘሎ ብሓፂሩ ድሕሪ እዚ ኩሉ ስቃይ ህዝቢ ኢትዮጵያ መሪርዎ እቲ ሽግር ገንፊሉ። ስለዚ ካብቲ መንግስቲ ኤርትራ ወይ ሰውራ ኤርትራ ዘየቦም ስልጣን ወሪዶም ሕጂ ከዓ ነውለ ምስ ህዝቢ ኤርትራ፣ ህዝቢ ኤርትራስ ህዝቢ ብህዝቢ ክረዳዳ እዩ። ንሕና ህዝቢ ኤርትራን መንግስቲ ኤርትራን ዝበሃል ክልተ ኣካል የብልናን። መንግስትና መንግስትና እዩ፣ ህዝብና ከዓ መንግስትና እዩ። እሱ እቲ መንግስቲ እዩ። ካልእ ከምቲ ናቶም ትግራይ ዝበሃል ክልል መንግስቲ ኢትዮጵያ ዝበሃል ካብ ዝተፈላለየ ከባብታት ዘሎ ከም ኢትዮጵያውያን ንነብሶም ኣምኑላ ድዮም ኣይኣምኑላ ንሱ ካልእ ሕቶ እዩ። ኣምኑላ እኔ ኣምን እየ፣ ምክንያቱ እዚኦም መላኻኽቲ ባህሪ። ሕጂ ህዝቢ ኤርትራ ምስ ህዝቢ ትግራይ ተረዳዲኡ እቲ ጉዳይ ክፈትሖ እዩ። መንግስትና ምስ ኣሎ ዝበሃል መንግስቲ ኢትዮጵያ ምስ ግዜ ካብቲ ቦታ ምስ ለቐቑ እቲ ዘድሊ ዘተጌርካ እንተዘይኮይኑ ህዝቢ ብህዝቢ ዝበሃል እዚ ፅውፅዋይ እዩ። ካብቲ ዝጥቀምዎ ሽጣራ ንዓናይ ዓቕሊ ፅበት ዘምፅዎ ሓሳብ እዩ ኩሉ ግዜ እዚ። በዚ ከዓ ኣይንታለል። ስለዚ ንሕና ህዝቢ ኤርትራ ንበይኑ መንግስቲ ኤርትራ ንበይኑ ዝበሃል የብልናን። ሓደ መንግስቲ ሓደ ህዝቢ እዩ ዘለና። እሶም ግን ህዝቢ፣ መንግስቲ ኢትዮጵያ ዝበሃል ካልእ ኣሎ፣ ህዝቢ ትግራይ ዝበሃል ከዓ ካልእ ኣሎ። ዋላ ክፈላለዩ ብዓንቀፅ 39 ጌርካ ክፈላለዩ ካልእ ካልእ ዝበሃል ዕላል እዩ ነይሩ። ዝኾነ ኮይኑ እቲ ዶክተር ኣብይ መፂኡ ነቲ ጉዳይ ኣረጋጊእዎ ኣሎ ብዓቕሙ። ግን ሕጂ እውን ኣይኣመኑሉን ነቲ ዘሎ ኩነታት። ስለዚ ንሕና ዝረዳዳእ ወይ ነዚ ዘረባ እዚ ኣብ መጎተይን ገለን ዘዋጥጥ የብልናን። እቲ መሬት መሬትና እዩ። ሰላም ዝደልዩ ተኮይኖም ካብኡ ወፂኦም እቲ ዘተ ሰላም ተተጀመረ ፅቡቅ፣ ተዘይወፁ ከዓ ብምዕሶም እታ ባድመ ድኳዓት ወርቂ ወይ ተፍርዮ ነገር የብላን። ሕጂ እቲ መሬት ነቃፅ ኮይኖም ዘፍርዩ ዘውፅኡሉ ምሳና ዓቕሊ ፅበት ዝዛረብዎ ዘለዉ እየ። ኩሉ ግዜ ከዓ ፀጋታት ኤርትራ ክግብቱ ለመንቲ ዘይናቶም ዝደልዩ በት መሬትና እውን ኣሎ። እቲ ፅርግያ ጠዋይዋይ ኣብ ኤርትራ ልቢ ትግራይ ኢልና ጠዋያት ስለ ዝኾነ እዮም። ስለዚ እዚ ወደሓንካ ሄኖክ ሓወይ። Thank you። ትብሎ ነገር ኣለካ ድዩ? እዚ ወደሓንካ ማለት Thank you፣ thank you። ኣዝየ የመስግነካ ብጻይ ተስፋይ፣ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ምጻሕካ። የቐኒየለይ። የቐኒየልና፣ የቐኒየልና። መርሓባ። ኦኬ። ኦልራይት። ኦኬ። የለኹምን መስለኒ። ቢንያም ባየ። ኦኬ። ሕራይ እምበኣር ምስታ ደላትና ሓፃር ግዜ መዛዘሚ ክገብረሉ ኣነ ክፍትን እየ። እንጂ ከምዚ ኣርእስትና እንታይ ይብሉ ኣቦታትና ክምስሉ ከለዉ ኩሉ ግዜ ምብላዕኻ ዝለመደ፣ ምብላዕኻ ዝለመደ ኩሉ ግዜ ክርእየካ ከሎ እዩ ድንባቕ። ምኽንያቱ ኢትዮጵያውያን ብፍላይ ተጋሩ እዚኦም ንጎረቤትና ናይ ደቡብ ማለት እዩ ማሕበር ለማኒ ትግራይ ቀደም ናትና ምብላዕ እዮም ለሚዶም። ሃብትና፣ ርስትና፣ ገንዘብና፣ መሬትና ካብ ጥንቲ ማለት እዩ። ምኽንያቱ ብፍላይ እዚ ሕጂ ኣብ ምዕራብ ባድመ ከባቢ ዘሎ፣ ባድመ ከባቢ ብምሉእ ዘሎ እዚ እዚኦም ኩሉ ግዜ ቀደም እንታይ ክገብሩ እዮም መፂኦም? እቲ መሬት ስቡሕ እዩ ነይሩ፣ ዋናታት ነይሮሞ፣ ፃዕራማት ዋናታት ነይሮሞ፣ በላዕቲ ገንዘቦም ነይሮሞ፣ ጮማ፣ ጠስሚ፣ ስብሒ ዝብልዖ ዝነበረ መሬት እዩ። ሓንቲ ፅምዲ ዋላ ወፍር ኢልካ ሓሪስካስ 10 ኩንታል፣ 30 ኩንታል፣ 40 ኩንታል ትእትወሉ፣ ምስቲ ፀጋ ናይቶም ስድራ ቤትና ብልዑል ፈጣሪ እውን በዓል ላምላም፣ በዓል ጤልጤል፣ በዓል ግራት ግራት ዘይተኣደነ በሊዕኻ ዘይፅገብ ወይ በሊዕኻ ዘይውዳእ ሃብቲ ዝነበሮ እዩ። እዚኦም ቅድሚ እዛ ሕጂ ኣሜሪካ ትፈልጦም ዘላ፣ ሕጂ መተሓስብቶም ኮይና ዘላ፣ ዝሓስኸ ስርናይ ትቦም ዘላ፣ ዝፀረየ ጠስምን ዝፀረየ ስጋን ክበልዑ ኣቦታትና ቆርቆሮ ብድል ኣቢሎምና ሕምይ ነብሎም ኢና መቸም። ባዕላቶም እየን ዘናናፁ እዚአን ነዕብዮመን ብዘይ ትምክሕቲ እየ ዝብለኩም። ኣብዚ ምዕራብ ኣድያቦ ዝበሃል ዘሎ ከባቢ ባድማ ማለት እዩ። እዚ ከባቢ ባድመ እዚ ብምሉኡ ኩሎም እዚኦም ከምዚ ብፃይ ደሽካ ክገልፆ ዝፀንሐ ኩሎም እዚኦም እንታይ እዮም? ወፈር ዘመት እዮም ኮይኖም መፂኦም። ወፈር ዘመት ዝበሃል በሃላይ እንታይ መስለኩም? ሓረስታይ ርባዕ፣ ጓሳ፣ ሓደ ስድራ ቤት ናይ ትምክሕቲ ዘይኮነ እቲ ዘይብሉ ዝበሃል ሓሙሽተ ተጋሩ እዩ ዘዕቢ። ክልተ ሓረስቶት ርባዕ፣ ክልተ ጓሶት፣ ሓደ ከዓ ናይ ገዛ ኣለይ መለይ ዝብል። ኩሎም እዚኦም ሰብ ደሞዝ እዮም። ኣብኡ ይወልዱ፣ ኣብኡ ከዓ የመርዕዎም ስድራ ቤትና። ባዕላቶም እዮም ዘመርዕዎም። ከምኡ እናገበሩ፣ እናገበሩ፣ እናገበሩ እዞም ሕጂ ትሪእዎም ዘለኹም ፍርቆም ከዓ እንታይ ኣላ ሓንፈጥ ዝበሃል ኣሎ። ካብታ ሓንቲ እቲ ሓደ ተወሊዱ፣ ካብታ ሓንቲ ተወሊዱ ገለመለ። እዚኦም ኩሎም እንታይ ኮይኖም ሕጂ ኣብቲ ደንቤና ስለ ዝተወልዱ ኩሎም ኤርትራውያን ኮይኖም እዩ ዝመስሎም። ግን እንዳቦኦም ኣይገድፉን እዮም። እዚኦም ኩሎም ክልምኑ ዝመፁ እንታይ ኮይኖም? ድሕሪ 81 ማለት እዩ፣ ድሕሪ ጀብሃ ካብቲ ቦታ መልቀቓ ነዚ ቦታ እዚ እንታይ ኮይና ክትግብቶ ጀሚራ ማለት እዩ። እዚኦም ኣብ ኩሎም ሰብ ፀጋ ኣቦና ቀናጅማች ተስፋ ስላሴ ገሊፅዎ ነይሩ። እዞም 200 300 ኣብ በዓል ደደቢት ዘጥፈቶም ብጀካ ኤርትራዊ መንነት ዘይብሎም ኩሎም ግን ሰብ ፀጋ እዮም። እዞም ኩሎም ሰብ ፀጋ ነቲ ፀጋ ደኣ እምበር ነቶም ሰብ በዲሎም ኢሎም ኣይኮኑን። ነዞም ሰብ ፀጋ ግን ምብልዖም ስለ ዝለመዱ እንታይ ኢሎም? ካብኡ እዩ ዝጅምር። ንዓና ክበልዑ፣ ነቲ ሃብቲ ክበልዑ ክብሉ ብምልኦም ኣበይ ኣለኻ ዘይተባሃለ ጥራይ ክትሓዝ ምስ ተረኣየ ከም ጨው ሕቂቖሞም ኩሎም ተስካር ዘይተገብረሎም ኣቦታትና እዮም ኩሎም። እቲ ዝገርመኩም ዋላ ነታ በዓልቲ ቤቶም ታሪፍ ኣይገድፉላን እዮም። ኣብ ሰብኣይኪ ጀብሃ ነይሩ፣ ርክብ ነይርዎ ምስ ጀብሃ፣ ምስ ዓማ ነይሩ፣ ምስ ገለ ነይሩ ተባሂሉ ጠቕላላ ዘርኦም ኣጥፊኦም መሳፍንቲ እንዳበሉ እዮም ዝሕዝዎም። ክሕዙ መሳፍንቲ ግን ኣይኮኑ። እኳ ደኣ ከም ጨቃዊት ኣብ ትግራይ ዝተወልዱ ደቆም ደቂ ደቆም ድዕበይሎም ዋላ ነዚ ውድብ እዚ ኸማን እግሪ ክተክል ኣሓ እንዳሃቡ፣ እኽሊ እንዳሃቡ እንዳገበሩ እዮም ነዚ ውድብ ህዝባዊ ወያነ ሓርነት ትግራይ ዝበሃል ኣብኡ እዩ ተወሊዱ። ዋላ እዚ ደደቢት ዝበሃል ደንበ ናይ ኤርትራውያን። እዚ ስቕ ኢለ ንይምሰል ንፅልኢ ኢለ ኣይኮንኩን። ትግራዋይ እንተለኻ ማይክ ክበካ ክእል እየ፣ ብንፁር ከዓ ክንዘራረበሉ ንኽእል ኢና። እዚ ኩሉ እዚ ደንበ ናይ ኤርትራውያን። ከምዚ ኣቦና ተስፋ ስላሴ ዝገልፆ ዝነበረ፣ ሓንቲ ብሓንቲ እምኒ ከይተረፈ ዝገልፆ ዝነበረ፣ ኩሉ እቲ ሓቂ እሱ እዩ። ዋላ እቲ ስማት ኣብኡ ዘሎ። ከምዚ ዝገልፆ ዝነበረ ኣፅረጋ ዝበሃል ሕጂ ትግራይ ተባሂሉ ሕሳቶም ዝጥቀምሉ ጨቃዊቶም ድዕቢል ዘለዉ ዓሳውርታ እዮም መስሪቶሞ ነቲ ቦታ። ገዛ ሽውሊ ዝበሃል በዓል ሽምብሊና እሶም እውን ኩናማ ኣብ በዓል ባድመ ዝነበሩ እዮም። ነዚ ኩሉ እዚ ሃብቲ ኣብኡ ዝነበረ ቀዳማይ ታርጌት ዝኣሰረትሉ ስርዓት ማሕበር ለማኖ ትግራይ እያ። ንስልጣኖም ተጠቒሞም ንሃብቲ ናይ ኤርትራውያን ክዘምቱ ሓንቲ መዓልቲ ደቂሶም ሓዲሮም ኣይፈልጡን እዮም። በየን እዮም ከተዘሚቶም ተልኩምኒ? በቶም ጓሶት ኮይኖም ዘዕበይዎምን ሓዳርን ናብራን ዝገበሩሎም እሶም እዮም ዝሕስብሎም። ብሰንኪ እቶም ሓሰውቲ ሓረስቶት ርባዕ ኣቦታትና ነበረያ ነበረ ኮይኖም ንብረቶም ተዘሚቱ፣ ገንዘቦም ተዘሚቱ። ምናልባት ሕጂ ምስዚ ማስ ሜድያ ምውልዑ ወይ መንግስቲ ኤርትራ ኣብ ሃገር ኤርትራ ምትካሉ ኣብ 98 ህዝብና ተገፊዑ ኢልና ኢና ንዛረብ፣ ነዞም 90,000 ንቆፅር ማለት እዩ። ቅድሚኡ ዝሕለፈ ህዝብና ግን ማእለያ ዘይብሉ ስቅያት እዩ። ንብረቶም ከዓ ሽዑ እዮም ምዝማት ጀሚሮም። ኣይፀገቡን ግን። ኣዲስ ኣበባ ምስ ኣተዉ እውን ነቶም ኣብ ኣዲስ ኣበባ ዘለዉ ገዛ ገዛ እንዳኸዱ፣ ኣብ ናዝሬት ዘለዉ ገዛ ገዛ እንዳኸዱ ካብቲ ናቶም ደሊቦም፣ መለስ ዜናዊ በዓል 5 ትሪልዮን እዩ፣ በዓል 6 ትሪልዮን እዩ፣ ጻድቃን ከምኡ ተባሂሉ 8 ትሪልዮን እዩ ዝበሃል ዘሎ ኩሉ እዚ ገንዘብ ኤሪትራውያን እዩ። ኩሉ እዚ ገንዘብ ኤሪትራውያን እዩ። ሕጂ ተጋሩ ኣሕዋትና ኢና ንብል ኩሉ ግዜ፣ ከምኡ ኢኹም ትብሉ፣ ተጋሩ ኣሕዋትና ኢኹም ትብሉ ገሊኹም። እንድዒ ሳስሳ ኣላ እታ እምበር ኣነ ትግራዋይ ሓወይ ኮይኑ ይፈልጥን እዩ፣ ዋላ ብመንፈስ ዋላ እውን ዋላ ብስነ ኣእምራዊ ሓወይ ኮይኑ ይፈልጥን እዩ ትግራዋይ። ምብላዕ ዝለመዱ ተጋሩ ግን እንታይ እዮም ገይሮም? ሕጂ እውን ገና ነዚ ኩሉ ንብረት ኣብ ወራራት ዝነበረ በዓል ተሰነይ ባረንቱ ዳኣተውዎ ማለት እዩ። እሳቶም ኣምሓጀር ጉልት ኩሉ እቲ ንብረት ዘሚቶም መንከሽከሽ ኣይገደፉን። ናይ በዓል ኣደይ ዛድቆል ዋላ ክልል ኩሉ ትብል። ትግራዋይ ሃብቲሙ ማዕቢሉ፣ ብስርቂ እዩ ማዕቢሉ፣ ብሓሶት እዩ ማዕቢሉ። ባይ ካብ መን? ካብቶም ሰብ ጸጋ ስድራ ቤትና ማለት እዩ። ሰብ ጸጋ ኩሉ ግዜ ንሰሜን ገጾም እንድሕር ኣንቆልቂሎም ንኤርትራዊ ክዘምቱ እዮም ኣቦታቶም፣ ካልእ ስራሕ የብሎምን። ኣብ ድሕር ገዝኡ ትግራዋይ ሓንቲ ተኽሊ ተኺሉ ጽላል ንዑ ትኸውን ኣየብቁልን እዩ፣ ኣየፍርን እዩ። እዚ ንትምክሕቲ ዘይኮነ፣ ትግራዋይ እንተለኻ ማይ ክበካ ክእል እየ። ሓደ ብሓደ ከም ጸፍሪ ኢድና ከም ከብዲ ኢድና ንፋለጥ ኢና ምስ ተጋሩ። ማሕበር ለማኖ ትግራይ ኣብ ድሕሪኡ ዘሎ ሽሻይ ኣይርእን እዩ። ዓሻ ትግራዋይ ኣብ ገዛ ናይ ኤርትራዊ እንተኣተወሲ ከምኡ ሃብታምን ለባምን እዩ ዝመስሎ። ከምዚ ብጻይ ደሽካ ክገልጾ ዝጸንሐ ኩሉ እቲ ገዛውቲ ዘሎ ናይ ኤርትራውያን እምበር ትግራዋይ ዋላ መደቀሲ ክሰርሕ እኳ ዓቕሚ ዘይብሉ። ክፍጠር ኣትሒዙ ሓንጎሉ ምዉት እዩ። ኣካላቱ ልሙስ እዩ። ንሱ ንጡፍ ኣብ ምንታይ እዩ? ኣብ ሓሶት፣ ኣብ ስርቂ፣ ኣብ ቀጠፍጠፍ፣ ኣብ ለመና እዩ ንጡፍ ሓንጎሉ። ኣብ ድሕር ገዝኡ ከሎ ሽሻይ ግን ንዓ ሰሪሑ ኣይበልዕን እዩ። ምብላዕና ዝለመዱ ሕጂ ኸ እንታይ ይገብሩ ኣለዉ? ሕጂ ኸ እንታይ ይገብሩ ኣለዉ? ነጋሪት ሰላም ምስ ተኣወጀ፣ እታ ዓለም ሰላም ግበሩ ምስ በለት፣ ደይከውን ምስ ኮነ መሪሕነቶም፣ እቲ ዝበልዕዎ ዝዘመትዎን ተወዲኡ። ካብ ኣሜሪካ ለሚኖም ተወዲኡ፣ ካብ ዓዲ እንግሊዝ ለሚኖም ተወዲኡ። ኣበይ ከይዶም ሕልፍ ሕልፍ ኢቱ? ናብ ዓዲ ዕራብ ከይዶም ልዕሊ 1 ቢልዮን ዶላር፣ ደም 10 ቢልዮን ዶላር ይልምኑ ኣለዉ። ኣነ እቲ ዘሕዝነኒ ግን መራሕቲ ኢትዮጵያ ኮኑ ህዝቢ ኢትዮጵያ ወይ ከዓ መራሕቲ ትግራይ ኮኑ ህዝቢ ትግራይ ናቕፋ ናይ ኤርትራ ሲ ገንዘብ ኣስላማይ እዩ፣ ንሕና ናይ ኣስላማይ ገንዘብ ኣይንደልን፣ ኣስላማይ ድሓዞ ብኬራ ኣይንሰትን ኢና እዮም። እሞ ናይዘን በዓል ስዑዲ ዓረብ ደኣ ሽኽዲ ደኣ ዋላ ጳጳስ ይባሪኽዎ ገንዘብ ክልምኑ ድኸዱ ዘለዉ። እዞም ኩለን ኣዴታቶም ኣብኡ ዘለዋ ሲሚንቶ ድውልውላስ እንታይ ክገብራ ደኣ እየን ከይደን? ገንዘብ ደይኮናን እየን ክቕበላ። እቲ ትግራዋይ ግን ኣብ ልዕሊ ኤርትራ ዘለዎ ኣረኣእያ ናይ ምዝማትን ናይ ጽልእን ቅርሕንትን ኣብ 97 98 ቅድሚ ኩነታት ኣብዚ ከባቢ በዓል ኦም ሓጀር ዶብ ሑመራ ዝነበረ ገንዘብ ሞባእ እንተሃበ ኤርትራዊ ምሃብ እዩ ዝፈቱ። ገንዘብ ኣስላማይ እዩ ኣብ ቤተክርስትያን ናይ ኣቱን ኢሉ። ናይ ኣስላማይ ገንዘብ ምዝማት ግን ኣይገድፉን እዮም። ከምዚ በዓል ወልደዝ ግብፃይ ክብሎ ዝፀንሑ ደይተኣደና ኣግማል ናይዞም ኣሕዋትና መናዓምር ማለት እዩ። ምስታ በጀካ መንነት ኤርትራዊ ካልእ ዘይብሎም እታ ሃይማኖት ከዓ ሙስሊም ዘይኣምኑላ ኣግማሎም ተዘሚቱ ፈሊጦም ልዕሊ ዋጋ ክፈልለን ኢሎሞ። ኣማኢት ኣግማል ገዲፎሞን ዝኸዱ ንዓዶም ነይሮም። ከርተት ኢሎም ደጥረይዎን። ኣማኢት ኣሓ ገዲፎሞን ዝኸዱ ነይሮም። ዶኒ ተባሂሉ ክኸፍሉለን ኣይክእሉም፣ ልዕሊ ገንዘበን ኢሎሞ። ገዲፎሞን ግን ከይዶም። ዝምታይ እዚ ደይመደይ ኢልካ ኣብ ልዕሊ ህዝቢ ኤርትራ ዝተኣወጀ ንመሬት ህዝቢ ኤርትራ ምጉባጥ ዋላ እንተዘይተኻእለ ገንዘቦም ምዝማት ዝበሃል። ህዝቢ ኤርትራ ለዋህ እዩ። እንታይ ከይገብሩና ኣሕዋትና እንዲዮም ምሳና ተቓሊሶም ምሳና እንዲዮም ቋንቋ ዝዛረቡ ከምኡ ዝበሃል ምስ ትግራዋይ ኣይሰርሕን እዩ። ቅድም ንዓኻ ትድዕበኻዮ ትግራዋይ ንዓኻ ኣብ ቅትለትን ኣብ ስርቅን ዘመተን ዝዋፈር። ነጋሪት ሰላም ምስ ተኣወጀ ኸ ሕጂ እንታይ እዮም ዝብሉ ዘለዉ? ሰላም ስለምንታይ ተኣዊጁ ብመንግስቲ ኢትዮጵያ? ሰላም ንምንታይ ተኣዊጁ? እቲ ዝበልዕዎ ኦረዲ ወዲኦሞ እዮም። ደቂ 70 ደቂ 80 ኮይኖም ገሊኦም፣ በዓል ገብሩ ኣስራት ከም ትድረኣኹሞም ኣብ እስራኤል ኮይኖም ንኤርትራ ክንወራ ኢና፣ ብሱርማ ንኤርትራ ከይወረድና ከይንበርክኽናማ ሰላም ኣይንደልን። ኣበይ ኮይኑ ክቃለስ? ኣብ እስራኤል ኮይኑ ሕራይ። እሱ ንዑ ንግደፎ። ሕጂ ሰላም ተባሂሉ ህዝቢ ኤርትራ ሰላም ስለ ዝደሊ ንሰላም መርሓባ ኢሉ ዝቕበል። ሰላም ዝዘርእ ሰላም ስለ ዝዓጽድ። ነዚ ኩሉ መሬቱ ተዘሚቱ፣ ገዝኡ ተዘሚቱ፣ ጥሪቱ ተዘሚቱ፣ ገንዘቡ ተዘሚቱ ህዝቢ ኤርትራ ሕጂ እውን ሰላም እንድሕር ኮይኑ ኣብ ሓንቲ መዓልቲ ሰሪሑ ከም ዘምፅኦ ይፈልጥ። ንትምክሕቲ ዘይኮነ ቀደም ርሂፅ ይምፅዎ። እቶም ዝሓለፉ ኣቦታትና፣ ዝሓለፋ ኣዴታትና ወይ እቶም ተሰውኡ ኣሕዋትና ኦረዲ ኣይርእይዎ ንኾኑ ኦሮማይ ሓሊፎም እዮም። እቶም ዘለዉ ዝተረፉ ግን ወዲ ባድመ፣ ባድመ ተመሊሱ ኣሊኹም ረኣዩ። ኣስመራ ዶ ትዓቢ ዋላ ባድመ ኣሊና ክንርኢ ኢና ኩላህና ማለት እዩ። ዳሕራይ መንግስትን ህዝብን ኤሪትራ እንታይ ምዃኑ እቶም ከባቢና ክርእይዎም። ባድመ እንታይ ትመስል ከም ኣይላ እቶም ኣብኣ ዝነበሩ ኣቦታትና እዮም ሰሪሖሞን ከይዶም ተን ገዛ ከማ ኢለን ኣለዋ። ንሕና ምስ ከድና ግን እንታይ ይኸውን? ኣብኡ ከለና ከ እንታይ ነይሩ? ዓዲ መዓር ጠስሚ እዩ ነይሩ። ባድመን ከባቢኣን ዓዲ መዓር ጠስሚ። እዚ ስቕ ኢለ ንትምክሕቲ ይኮንኩን፣ እዞም ኩሎም ትግራይ እውን ክልምኑ ክሰርሑ ዝመፁ ዓዲ መዓር ጠስሚ ምዃኑ እዩ። እዚ ዓዲ መዓር ጠስሚ ሕጂ ከመይ የለ እንተኢልኩም፣ እታ ትነትዕ ማይ ዝገደፍዋ ኣቦታትና ከማን የላን። ኣይትረኽብዋን ኢኹም። ነዚ ትምክሕቲ ከይመስለኩም ኩሉ ነቒፁ እዩ። ምኽንያቱ መሬት ዋናታታ እቶም ርሂፆም ዝበልዑ ምስ እግዚኣብሄር፣ ተማቒሎም ዝበልዑ ምስ ህዝቦም፣ ዋናታት ሰብ ርስቲ ብሓይሊ ተዘሚቶም፣ ብሓይሊ ተቐቲሎም ከይዶም፣ እቲ ሰናፍ ዘይኮነ ብላዕሊ ዘሎ ሰብኣይ እውን ከውሖ ገይርዋ እዩ። ከም ልቦም እዩ ዝኸዶም፣ ከም እግሮም እዩ ዝኸዶም። እሶም ዝረገፅዋ መሬት ትነቅፅ እምበር ኣይትለምዕን፣ እሶም ዝደቀስዋ ትነቅፅ እምበር ኣይትበቁልን። ነታ ዝነብሩላ ገዛ ግን ሓንቲ ፅብቕቲ ሃኒፆም ወይ ኣልሚዖም ዝነብሩ ኣይኮኑን። እቲ መሬት ከምኡ ኢሉ ብበዱ ኣሎ፣ ከምኡ ኢሉ ገዲፉ ናይ ሕርሻ ዝነበረ በዱ ኮይኑ ዝሰርሖ የብሉ። ዋላ እንተሰርሕዎ ከዓ ክሰርሑ ኢሎም ተፈተኑ ከዓ የለን፣ ዋናታት የለን። ንግዚኡ ዝተዘምተ ግን ተዘሚቱ ይበልዕዎ፣ ስጋዕ ድውዳእ ተወዲኡ። እታ ላም ሞይታ ተወዲኣ፣ እታ ጤል ወዲኣ ተወዲኣ፣ ዋና የብላን፣ ዋናታታ ስለ ትገልሳ እውን ፈቐዳ ተከዘ ዋልቃይት ከይዱ ደፍርያ ዝነበረት ላም ኣብ ድሕሪ ገዛ ኣብ ዳሬባ ምስ ሓደረት ንሓደ ዓመት ክልተ ዓመት እያ ተገልግል። በርኪ ዋናታታ የለን፣ ንሳ እውን ነቢዓ እያ ትመውት። ምናልባት ነቶም ደቂ ከበሳ ኣይትፈልጥዎ እንትኾኑ፣ ዋላ ላም እውን ዋና ትደሊ እያ። ዋናኣ ትፈልጥ፣ ቦታ ትፈልጥ። ከምቲ ንሱ ዋና ዘፍቅራ፣ ንሳ እውን ብፍቕሪ ናቱ እያ ትነብዕ ትበኪ። እዚ ኩሉ እዚ ሃብቲ እዚ እንታይ ኮይኑ? ኣብ ትሕቲ ትግራይ ነይሩ፣ ተጋሩ እውን ኣይረኸብዎን፣ ተወዲኡ። ሕጂ ኸዓ ውፁ ተባሂሎም ምብላዕና ስለ ዝለመዱ ግን እንታይ ይብሉ? ክርኢና ከለዉ ነታ ሰላም ከዓ የንበሃቑ ኣለዉ። እንድሕር ቶም ፃዕራማት መፂኦም፣ እንድሕር ሰብ ገዛን ዋናታትን መሬትን መፂኦም፣ ንሕና ኸ እንታይ ንኹን? ምብላዕኻ ዝለመደ እንታይ ትገብር? ሕጂ ኸዓ ከንበሃቑ እዩ ገና ካልእ። ኩናት ክፅሕትር ኣለዎ፣ ምኽንያቱ ክዘምት። ኩናት ክፍሕር ኣለዎ፣ ምኽንያቱ ክሰርቕ። ከምኡ እዮም ለሚዶም። ተስካር ዝለመደ ቀሺ ሕሙም ርእዩ ደንባሃቑ ክመተሉ። ልክዕ እዚኦም ከዓ ምብላዕና ዝለመዱ ኩሉ ግዜ ኣብ ምንባሃቑ እዮም ዘለዉ። ወየ ደኣ ኣይተዓደሉን እምበር ከም ጉርብትና ንስዑዲ ከይዶም ከማን ሸቂሎም በልዑ ነይሩ ኣለዉ። ኣዋልዶም ኣብኡ ከይደን ኣለዋ። ኤሪትራ ግን ንዕኦም ኣሜሪካ እያ ነይራ። ፈቃር ህዝቢ ኤሪትራ ንዕኦም ሓብሒቡ ሓቒፍዎም እዩ፣ ኣዕብይዎም እዩ፣ ኣመርዕዩ ኣውሊድዎም ኣዘሚድዎም እዩ። ተገምጢሎም ግን ነቲ ገዛውቶም እቶም ሓረስቶት ርባዕ እዮም ኮፍ ኢሎሞም ዘለዉ። ካብ ከበሳ ዝመፀ ወይ ካብ ትርሑቕ ትግራይ ዝመፀ እውን ኣይኮነን ኮፍ ኢልዎ ዘሎ። እቶም ሓረስቶት ዝነበሩ እዮም። ሓደ ማ ስሩ 200 300 ከፍቲ እኒአዎ በዓል ክስቶማ ሃፍቲሞም እዮም ዝበሃል ኣብቲ ትግራይ ውሽጢ። ካበይ እየን መፅአን ግን ትግራዋይ ርሂፁ ሓኸም ጥሪ ይኮነን። ዋላ እንተመፃ እውን ኣይለግብኦን እየን፣ ኣይፈልጥን እዩ እሱ። ዋናታተን ምእንተን ክብሉ ተመንን ዕንቅርቢትን ገበልን ሽፍታን እናተሳገሩ እዮም ዝኸዱ ዋናታተን። እንስሳ ናይ ጋሽ ባርካ ወይ ናይቲ ከባቢ ዘይፈልጥ ሰብ የለን። ነቲ ዝፈልጥ ፍሉጥ እዩ፣ ነቲ ዘይፈልጥ ግን ምእንቱ ክዳን ከይተኸድነ ጠሚኡ ጸሚኡ ግን ምእንተን ግን ዘይረግጾ ኣብታ ዓዲ ሽፍታ እንተሎ ናብታ ዓዲ ሽፍታ ዋልቃይት ምኾን ገንዘቡ ከፊሉ እዩ ዝነብር። እዞም ዋልቃይት ጸገዴ ዝበሃል ዘሎ ኩሎም ኤርትራውያን እዮም። ይቕሓምዎ ኣይቕሓምዎ፣ ቀበልዎ ኣይቀበልዎ፣ ኩሎም ነፍሰ ገዳይ ኣሕዋትና እዮም። ኩሎም ቀደም ዝኸዱ ግን ጣሻ ከሎ መሬት ዘጠረይዎ እዮም። ኣምሓሩ ኮይኖም እዮም። ስለዚ እሶም ከዓ ኢዱ ተባሂሎም ጀጀጋንኦም ኣጥፊኦሞም እዮም። ፈልጡ እዮም። ንሳቶም እውን እቲ ጅግንነት ናቶም ፈልጡ እዮም። ናብኡ እውን ሰፈራታት እዮም ኣምፅኦም። ኣብኡ ኤርትራውያን ነይሮሞ፣ ምናልባት ዘይትፈልጥዎ በዓል መግላ ፈረስ ዝበሃል፣ በዓል ዓዲ በሺ ዝበሃል፣ እዞም ኩሎም ኤርትራውያን ኣብኡ ዝነበሩ ንዖም ሰጊጎም ሰፋሮ ከዓ፣ ሰፈራ ኢሎም ከዓ ማሕበር ለማኖ ትግራይ ኣናፁ ካብ ሽረ ካብ ዓድዋ እዮም ኣምፅኦም ኮፍ ኣቢሎም። 20 ዓመት እየ ተቐሚጠ፣ 50 ዓመት እየ። ሓደ ትግራዋይ ክሕሱ ከሎ ናይ 20 ዓመት እዩ ዝሕሱ። 3 ዓመት ተጠቕሚ 30 ዓመት እዩ ዘይረውስ ከሎ። ምብልዖም ዝለመዱ ነቦታትና፣ ምብልዓና ዝለመዱ ንስድራ ቤትና ግን ልክዕ ሕጂ ኸዓ ነጋሪት ሰላም፣ ትግራዋይ ደኣ ከም መዓዝ ሰላማዊ ሰልፊ ክገብር ርኢኹሞ? ኣምሓራይ እናተሓርደ ሰላማዊ ሰልፊ ገይሩ፣ ኦሮሞ እናተሓርደ ሰላማዊ ሰልፊ ገይሩ። ምብላዕና ዝለመዱ ግን ሰላማዊ ሰልፊ ክገብሩ ኣለዎም። ምኽንያቱ መሬትና ክዘምቱ ኣለዎም፣ ገንዘብና ክዘምቱ ኣለዎም፣ ኩናት ክፀሓር ኣለዎ። እሳቶም ስራሕ ኣይልምዶም እዩ፣ ምዕባለ ኣይልምዶም እዩ። የለን ኮ ትግራዋይ ምዕብልኒ። ስለዘይምዕብል ሕጂ ኩሉ ግዜ ተተሓሒዝካ ንጥፍኣት ኢኹም ትመለስ ዜናዊ ድበሎ። ንሕና እንተደኺና ምሳና ክደኺ ኣለዎም፣ ንሕና ተጠሚና ምሳና ክጠሚ ኣለዎም፣ ተተሓሒዝና ክንመውት ኣለና። ንሕና ተማዕቢልና ኸ ትግራዋይ ምዕብልኒ። ዘይተዓደሎ ንምዕባለ፣ ንምዕባለ፣ ንጉርብትና፣ ንብልፅግና፣ ንልምዓት፣ ንዕብየት የለን። ከመይ ጌርና ምስዚኦም ክንከይድ? ኣብቲ ናቶም ደረጃ ክንወርድ እምበር እሳቶም ምሳና ክጎዩ ኣይክእሉን። ስለዚ ነዚ ኩሉ እዚ ዘሚቶሞ ዘለዉ ንብረትን መንግስትን፣ ንብረትን ገንዘብን ህዝቢ ወይ ከዓ መሬት ህዝቢ፣ ገዛውቲ ህዝቢ፣ ትግራዋይ ሕጂ ኸማን ክወፅእ ኣይደልን እዩ። ንምንታይ ደይደሊ? ኩሉ ግዜ ምብላዕካ ዝለመደ ሲ ክሪኤካ ከሎ ስለ ዘንባሃቕ፣ ሕጂ እውን ክበልዑና እዮም ዘንባሃቑ ዘለዉ ተጋሩ። ቀዳማይ ጸላይ ህዝቢ ኤርትራ ትግራዋይ እዩ። ምናልባት ገሊኹም ህዝብን መንግስትን ትፈላልዩ ትኾኑ፣ ንኸምኡ ዝበሃል ነገር የለን። ሕጂ እውን በሪሂልና ኣሎ። ምናልባት እቶም ተደናጊርኩም ዝጸናሕኩም ካብ ጥንቲ ጸላይ ህዝቢ ኤርትራ ትግራዋይ እዩ። ካብ በዓል ራእሲ ኣሉላ ዶ፣ ራእሲ ገለ ዶ፣ ራእሲ ገለ ዶ ትብልዎም ዘለኹም፣ በዓል ገለ ዶ ገለ፣ ነዞም ኣቦታትና ኣብ ማሓየር ዝእተውን በዓል ራእሲ ወልደ ሚካኤል ኣቦታትና ዝጠለሙ ተጋሩ እዮም። ኣምሓሩ እኮ ኣይንፈልጦም፣ ኣይፈልጡና። ሒዞሞም መፂኦም፣ እዞም ምልሻ ስርናይ ገለ እዚአን ወንበዴ ገለ ኢሎም ኣልሚዶሞም ነዛ ባሕሪ ደልዮም እዮም መፂኦምና እምበር፣ ኣምሓሩ ቋንቋና ኣይፈልጡ፣ ቋንቋኦም ኣይንፈልጥ፣ ሕብሮም ኣይንፈልጦም፣ ሕብርና ከዓ ኣይፈልጡን እዮም። ንዓና ዝፈልጡናን መንቀኛታት ናትና ግን ትግራዋይ እዩ ክፍጠር ከሎ፣ ጠላም ካሕዳም። ዛትስ ዋይ ኣቦታትና 304 ዓመት፣ 400 ዓመት ገይሩ ዘሎ ልቢ ትግራይ ዝበሃል ማህተም ዘለና። ልቢ ትግራይ እንታይ እዩ? ጥውይዋይ። ኣይትረኽቦን ኢኻ ደለኻ ማለት እዩ። ሽንቲ ብዕራይ፣ ዚግዛግ። ካብ ልቢ ትግራይ ዝኸፍእ ጽርግያ የብልናን ኣብ ኤርትራ። እታ ዝኸፍአት ጽርግያ ልቢ ትግራይ ተባሂላ ከዓ ኣብ ኤርትራ ማህተም ኣለዎ። ንምንታይ እዮም ኣቦታትና ከምኡ ኢሎም? ነዚ ናይ ሕጂ ናይ 98 ምስጓግ ኣይኮነን። ካብ ጥንቲ ኦሪት ዘፍጥረት ትግራዋይ ጎረቤትና ኮይኑ ካብ ዝፍጠር መንቀኛ ህዝቢ ኤርትራ እዩ። ዘመታ፣ ስርቂ፣ ሓሶት፣ ዝምታ፣ ጥልመት፣ ክሕደት። እዚ እቲ ኦፊሻል ላንጉጅ ናቶም እዩ። ከምዚ ቋንቋ ዝጥቀምሉ ስርቂ ገለመለ እዚ ሕኪ ኣይንዖም። ስለዚ እዚ ናቶም ቋንቋ እዩ። ስርቂ ናቶም ቋንቋ እዩ። ጥልመት ናቶም ቋንቋ እዩ። እዚ ኩሉ እዚ ናቶም እዩ። ግን ህዝብና ኩሉ ግዜ ክትግራህ ዘይብልካ እቲ ባድመ ናትና እዩ። ባድመ፣ ባድመ ኤርትራውያን እምበር ባድመ ተጋሩ ኮይኑ ይፈልጥን። ኩሉ እቲ ከባቢ ሓደ ኤርትራዊ ዝተሰዋኣላ ዓጽሚ ዓለም ትበሎ ኣይትበሎ ናትና ምዃኑ ትግራዋይ ክፈልጥ ግቦ። ቅድም ትግራዋይ ኣብዚ ሕጂ ሰዓት ናይ ፀሓይ ዕራርቦ ወሪድዎ ዘሎ ትግራዋይ ዝበሃል ዘርኢ ክህሉ ድዩ ኣይክህሉን ኣላሁ ኣዕለም። ምስዚ ሕጂ ንሪኦ ዘለና ግን ትግራዋይ ናይ መጨረሻ ጥፍኣት እዩ። ዋላ ጣፍኦም ከማን ኣየፀበቑን እዮም እኮ። ይቕሬታ እኮ ክሓትት ኣለዎ ሰብ። ንሕና ተጋጊና ኢና፣ መንግስቲ ጋጊና እዩ ክብል ነይርዎ እቲ ህዝቢ ሓቀይ። ህዝቢ ግን ከምኡ ኣይብልን እዩ። እቲ ህዝቢ ስርቂ ስለ ዝለመደ፣ ዝምታ ስለ ዝለመደ፣ ሕጂ ነታ ሰላም ተሪኡ ኣበይ ክረኽቦ እዩ? ከንባሃቕ ኣለዎ ነታ ናይ ቀደም ዝምታ፣ ኩናት ክፀሓር ኣለዎ። ምኽንያቱ እቶም ድሞቱ ከዓ ኣየጉህይዎም እዮም። ኣቦታቶም ኣይፈልጥዎም፣ ኣዴታቶም ኣይፈልጥዎም። ስውእ ዝበሃል ኣይንገር፣ ስውእ ዝበሃል ኣይክበር፣ ኣደ ስውእ ኣይትፍለጥ። ኣምፅኦም ኣምፅኦም ጥራይ ኣብቲ ኩናት እዮም ዝእትዎም። ኣብቲ ኩናት ጥራይ እዮም ዝእትዎም። ባድማ ኢሉ ሓደ ተሰሚዕኩሞ ዓበ ሓላፊ ናይ ወያነ ባድመ ሲ ኩሉ ግዜ ናይ መን እያ? ናይ ትግራይ እያ እምበር ናይ ኢትዮጵያ ኮይና ኣይትፈልጥን እያ። ኣብ ባድማ ዝጠፍኡ ኣምሓሩስ ትግርኛ ትሰምዑ ኣምሓሩ ተለኹም እስኪ ሕተትሎም። ኣብ ባድመን ከባቢኣን ዝጠፍኡ ኣምሓሩስ ንምንቲ ምንታይ እዩ እንድሕር ደይ መሬትኩም ኮይኑ? ኣምሓሩ ኢትዮጵያውያን ኢኹም። ንምንቲ ምንታይ ኢልኩም እስኪ ሕተቱ፣ ወይ ከዓ ትራንስሌት ግበርሎም ነቶም ኣምሓር ትኽእሉ። ኦሮሞ ከምኡ ነቶም ኦሮሞ ትኽእሉ ኻ። እዚ ኩሉ ኦሮሞ፣ ዋላይታ፣ ሶማሊ ኣብ ባድመ ድመተ ደኣ ንምንታይ? ንደሞዝ? ባድመ እንድሕር ናይ ኢትዮጵያ ዘይኮነ ኮይኑ፣ እሞ ኸ ኢትዮጵያዊ ትግራዋይ እንድሕር ዘይኮነ ኮይኑ፣ ንምንቲ ምንታይ ዳ እዩ ዝኩሉ ሻንቅላው ጠፊኡ ዘሎ? እስኪ ሕተቱ። እቶም ተሓቶ ኣምሓሩ፣ እቶም ተሓቶ ኦሮሞ እስኪ ሕተትሎም። ነዞም ዝጠፍኡ ኩሉ ኣብ ባድመን ከባቢኣን ብዕስለ ብሓንሳብ 40,000፣ 50,000 ጠፊኦም ዝኸዱ ደቅኹም፣ ደቂ ደቅኹም ንምንታይ ኢልኩም እስኪ ሕተቱ። ናይ መጨረሻ ለወባና ግን ብስም ህዝቢ ኤርትራ ንህዝቢ ኢትዮጵያ ክንላወቦ ንደሊ፣ ክንምዕዶ ንደሊ። ኩሉ ግዜ ሃገርኩም ክትሃንፁ ተሰዊእኹም ኣይትፈልጡ። ኩሉ ግዜ ሃገር ክተልምዑ ኢድኩም ተቆጥቂጥኩም ኣይትፈልጡ። ሃገር ክትከላኸሉ ሓንቲ መዓልቲ ጾምኩም ሓዲርኩም ኣይትፈልጡ። ስለምንታይ ኢኹም ግን ደይናትኩም ክተንባሃቁ ንዘለኣለም ካብ ኣቦታትኩም ኣቦሓጎታትኩም ትነብሩ? ብቋንቋና ትዛረቡ ስምዕዎ፣ እቶም ብቋንቋና ዘይትዛረቡ ከዓ ተርጉምዎ። ስለምንታይ ካብ ግዜ ሃይለ ስላሴ ዳ ሃፀይ መለኽሊኽ ኢልኩም ሲ ንባሕሪ ተንባሃቁ? ባሕሪ ዘይብለን ሃገራት የብለንን። ተን ዘለዎን ከዓ ኣለዎ። ንኣብነት ኣብ ኤውሮጳ ስዊዘርላንድ ባሕሪ ዘይብላ ሃገር ሓንቲ ኣብነት ክነግረኩም። ባዕሎም ግን ንሃገሮም ባሕሪ ፈጢሮምላ። ኩሉ ስዊዘርላንድ ብረሃፆም ዘጥረይዎ ኩሉ ባሕሪ ንዖ። ባዕሎም እዮም ግን ብረሃፆም። ከምዚ ሚሊኒየም ትብሎ ዘለኹም ሚሊኒየም ገይሮሞ ነታ ዓዲ ብምሉእ ማለት ማይ ናቶም ኣይወፅን እዩ። ባሕሪ ኣለዎም ናይ ገዛ ርእሶም። ስለምንታይ ኢኹም ባሕሪ ኤርትራ ከተንባሃቁ ኣቦታትኩም ኣባሓጎ ወላ እቶም ፖለቲከኛታት ኣምሓሩ ሕጂ ትዛረቡ ትምድሩ? እቶም ትዛረቡ ኣምሓርኛ 20 ግዜ 40 ግዜ ገለ ዶ ኣብ ኢሳት ዶ ገለ ትዛረቡ ገለ ትዛረቡ። ሕጂ ከማን ባሕሪ እዞም ዓረና ዶ ገለ መለ ትበሃሉ ኣቃውማ ናይ ትግራይ ዘለዎም ግን ውሽጦም ኣምሓሩ እዮም ኩሎም ክትፈልጥዎም። ብገብሩ ኣስራት ዝመሓደር ብውሽጡ ናይ ኣምሓራ ስትራተጂ እዩ። ሓንቲ ባሕሪ ናይ ኤርትራ ኣንድነት ዝኣምን እዩ። ግን ናይ ትግራይ ዝብል ሸፈን እምበር ናይ ትግራይ ኣይኮነን። ፈሊጦም እዮም ከም ትግራይ ኢሎም ኮፍ ኣቢሎም እምበር እቲ ቀንዲ ስትራተጂ ናይዚ ዓረና ዝበሃል ናይ ኣምሓሩ እዩ። ባሕሪ ኣንድነት ዝኣምኑ ማለት እዩ። ብገለገለ ተጋሩ ዝተሸፈነ ግን ምወላ ናይ ኣምሓሩ እዩ። ብደገ ዝምወል ማለት እዩ። እዚኦም ከማን ሕጂ ባሕሪ ናይ ኤርትራ ኤርትራ እዩ። ኣነ ሄኖክ እየ። ከመይ ገይረ ሚል ዝኸውን ኣነ? ንሕናስ ነታ ንእሽተይ መሬትናሲ ኢትዮጵያ ሃብታም መሬት እያ እሞ ካብዚ ሽርምም ኣቢልናስ ክንወስደላ ኢሉ ሓሲቡ ይፈልጥ ንመንግስቲ ኤርትራ፣ ህዝቢ ኤርትራ። ዋላ ሕጂ ከማን እቶም ምሁራት ትበሃሉ ናይ ኢትዮጵያ ንህዝብኹም ኢልኩም ተምሃሩ፣ ንስልጣንኩም ኢልኩም ኣይትምሃሩ፣ ንህዝብኹም ኢልኩም ንቕሑ፣ ንስርቅን ንሽፍትነትን ንዝምታን ኢልኩም ኣይትንቅሑ። ኣምሓራ ይኩን ኦሮሞ ኩን ክትነቅሕ እንድሕር ኮንካ ንህዝብኻ ክተድሕን ክትክእል ኣለካ። እተን ኣዴታትኩም ክውለዳ ረጊመን ድየን ተረጊመን ወሊደናኹም ኣይንፈልጥን ኢና ንሕና። ዝተረግመ እንተሎ ኢትዮጵያዊ ዘርኢ ዘለዎ ሃገሩ ክሃንፅ ኣይቅጥቀጥ፣ ሃገሩ ክሃንፅ ኣይዓርቕ፣ ክሰርቕን ክዝመትን ግን ኣዕፅምቲ ደቅኹም ደቂ ደቅኹም ኣብ ኤርትራ መሊኡ ኣሎ። ስጋብ ሳሕል ናቕፋ ናይ መወዳእታ ቃሩራ ማለት እዩ። ኩሉ እዚ ዕፅምቲ ኣምሓራ እዩ፣ ዕፅምቲ ኦሮሞ እዩ፣ ዕፅምቲ ትግራዋይ እዩ መሊኡ ዘሎ። ንምንታይ? ሕሰብሉ ነዚ ህዝቢ ናይ ኢትዮጵያ። ሃገርኩም ለምለም እዩ፣ ሃገርኩም ምርሑ ኣልምዑ። ክትዘምቱ ኢልኩም ኣጋርኩም ኣይትሰጉሙ። ድሕሪ ሕጂ ከዓ እሞ ከምቲ ናይ ቀደም ከይመስለኩም። ገና ክትብገሱ ከለኹም ትቐዝፍ ኣሎ። ክትብገሱ ከለኹም ካብ ገዛኹም ከምዚ ናይ ሕጂ ሰብ ብሰብ ዝበሃል ምጥፋእ የለን። ዓስ ንብለክን ክር ንብለክን እንተ ኣቢኽን ንነብሪ ንበክን ዝብል ምስል ኣቦታት ኣሎ። ከም ቀደም ከይመስለኩም ውድብ ኣሎ፣ መንግስቲ ኣሎ ኣብ ኤርትራ። ብዝደለዮ ገይሩ ነቲ ዝመፅእ ክቐፅዕን ክመልስን መሰል ኣለዎ። ተደልዩ ብሓዊ ከቃፅለኩም እዩ፣ ተደሊኹም ብናፓል ከቃፅለኩም እዩ፣ መሰሉ እዩ። ህዝብን መንግስትን ኩሉ ግዜ ነቲ ሃገር ኢሉ ዝተፈጥረ ሓለዋ እዩ። ናይ ገዛ ርእስና ጤሳ ኣለና። ኩላኹም ግን ኣብ ምዝማት ኤርትራ መሬታን ባሕራን ክትምነዩ ካብ ትነብሩ ሃገርኩም ባሕሪ ግበሩ፣ ሃገርኩም ኣልምዑ። ምስ ጎረባብትኹም ተሰማሚዕኹም ከዓ ናይ ንግዲ ከዓ በሪ ክፈቱ። እንተዘይኮነ ወላ ሕጂ እቶም ትዛረቡ ምሁራት ናይ ኢትዮጵያ ትበሃሉ እምበር እኳ ምሁርስ ወሊዳ ኣይፈልጥን እያ ኢትዮጵያ። ሕጂ እውን ኣምሓራ ይስማዕ ኦሮሞ ስማዕ ምሁር ንኢትዮጵያ ክመርሕ ዝኽእል ኣይተወልደን ስጋ ሕጂ። ፈቲኹም ኣይፈተኹም ዋላ እዞም ኣብ ኢሳት ዘለኹም ዋላ ኣብ ገለ ዘለኹም ዋላ እቲ ትዛረብዎ ኩሉ ሓሶት፣ እቲ ትዛረብዎ ዕብዳን፣ እቲ ትዛረብዎ ስቕ ኢልካ ጽላል እዩ። ንምንታይ ይኹን ከምኡ ዝብል ዘለኹ? ዓባይ ኢትዮጵያ ክንመርሕ ኣነ ኢትዮጵያዊ እየ ዘይኣምን ፖለቲከኛ ኹን ዋላ ጸሓፊ ደራሲ ኩሉ ግዜ ኮንቶ እዩ። ኣብ ሓንቲ ሃገር ክትነብር እቶም ኣብኣ ዝተወልዱ ዜጋታት ደቂ ሓንቲ ሃገር ሓንቲ መንነት ከም ዘላቶም ዘይፈልጥ ምሁር እንተሎ ምሁር ኢትዮጵያዊ፣ ፕሮፌሰር እንተሎ ፕሮፌሰር ኢትዮጵያዊ፣ ዶክተር እንተሎ ዶክተር ኢትዮጵያዊ ጥራይ። ንሕና ከምቲ ዓቕምና ጎረቤትኩም ኢና፣ ከም ዓቕምና ክንሕግዘኩም እምበር ልዕሊ ዓቕምና ምሕጋዝ ዝበሃል የለን። ሕጂ ከምቲ ናይ ቀደም ህይወት ከፊልካ ንኢትዮጵያዊ ምሕጋዝ የለን። ህይወት ከፊልና ኢና ኢትዮጵያውያን ኢልናኩም፣ ብፍላይ ተጋሩ ህይወት ተኸፊሉ ስጋዕ ሽረ። ክሳብ ኣዲስ ኣበባ ምሩፃት፣ ሕሩያት፣ ብሉፃት ኤርትራውያን ተኸፊሎም ንህላወ ናትኩም ኢትዮጵያውያን ንኽትኮኑ። ኢትዮጵያውያን ንኽትኮኑ ግን ገና ኣይተምሃራን ኣዴታትኩም፣ ኣይተምሃሩን ከኣ ደቅኹም። ናይ ሓሶት ሰርቲፊኬት ነፍሲ ወከፍ ትግራዋይ ኣብ ርእሱ ሰቒሉ እዩ። ካብ 91 ስጋዕ እዚ ሕጂ ዘሎ ናይ ሓሶት ሰርቲፊኬት ዶክተር ተባሂሉ፣ ጀነራል ተባሂሉ፣ ፕሮፌሰር ተባሂሉ። ናትኩም ፕሮፌሰር ግን ኩለን ናይ ገንዘብ ናይ ዶላር እየን። ምኽንያቱ ምሁራት ኔርኩም እንተትኾኑ፣ ሰብ ጸጋ ትምህርቲ ኔርኩም እንተትኾኑ፣ ሃገር ምመራሕኹም፣ መንነትኩም ምፈለጥኩም፣ ህዝብኹም ከኣ መመሓደርኩም፣ ምስ ጎረባብትኹም ከኣ ሰላምን ፍቕርን ምዘርኣኹም ኔርኩም። እቲ ዝሓዝን ግን እይ ኢልና ነልቅሰላ ኢትዮጵያዊት ኣደ፣ ድወለደቶም ኣብ ሰሜን ክሞቱ፣ ድወለደቶም ኣብ ሰሜን ክጠፍኡ፣ ድወለደቶም ኩሉ ግዜ ምዝማትን ክራስዩን ጥራይ ይጠፍኡ። እቶም ናይ ኢሳት ትኹኑ፣ እቶም ናይ ገለገለ ትብሉ፣ እቶም ናይ ኣባይ ዶ፣ እቶም ናይ ገለ፣ ኩልኹም ኣብዚ ሚድያ ዘለኹም ግን ሓደ ምሁር ኣጥርዩ፣ ቢልዮናት ክፈሉሉ፣ ምሁር ኢትዮጵያ ንኢትዮጵያውያን ትብል፣ ኢትዮጵያ ንኢትዮጵያውያን ትብል ሓደ ምሁር ኣጥርዩ። ካብዞም 100 ሚልዮን ሓደ ምሁር ግን ኣጥርዩ። ብሕጂ ስጋብ ሕጂ ኣየጥረኹምን፣ ክሳብ ሕጂ ኣይተወለድኩምን፣ ክሳብ ሕጂ ግን የለን። ግን ሓደ ምሁር ኦሪጂናል፣ ሓደ ምሁር ንኢትዮጵያ ክመርሓ ዝኽእል ፍጠሩ። ካባኹም እንድሕር ዘይተዓደለ ዋላ ወዲ ካልእ ዜጋ ኹን ኣምፅዎ። ሓንቲ ኢትዮጵያ ኢሉ ንኹላኹም ክመርሓኩም ዝኽእል፣ ሓንቲ ኢትዮጵያ ኢሉ ክመርሕ ዝኽእል ውለዳ ኣዴታት እንተ ዘይወለድኩም ዋላ ገዚእኹም ኣምፅኡ። ኦሮሞ ናይ ኦሮሞ ክዛረብ፣ ኣምሓራ ናይ ኣምሓራ ክዛረብ፣ ትግራይ ናይ ትግራይ፣ ሶማል ናይ ሶማል፣ ኢሮብ ናይ ኢሮብ ክዛረብ። እንታይ ዓይነት ኣዴታት እየን ወሊደናኹም? እዘን ንሪአን ዘለና በዓል ኣደይ ስላስ ፀመቕቲ ስዋ እየን። ባድመ ናትና እያ ዝብሉ ዘለዉ። ባድመ ናትና እያ፣ ባድመ ናትና እያ። ንሕና ኤርትራውያን ኣሕዋትና ኢና ብፍቕሪ ንነብረሉ ነርና። ሕጂ ኸኣ እንድሕር ውፁ ኢሎምና ንወፅእ፣ ቦትኦም ግን ይመለሶም ብሕጊ ኣክንዲ ምባል ገና ኣብ ምዝማትን ኣብ ምርሳይን ግን ተዋፊሮም ዝነብሩ ዘለዉ ስድራ ቤታት እዮም። ሕጂ ንሕና ኩሉ ግዜ እዚ ኢትዮጵያዊ፣ እዚ ኢትዮጵያ፣ ክንደይ ሚድያ ኣሎ ኣብዚ ሶሻል ሚድያ ናይ ኢትዮጵያውያን። ኣነ ግን ብትምክሕቲ ኣይኮንኩን ዝዛረብ፣ ብፍልጠት ግን ሓደ ምሁር ንኢትዮጵያ ደገልግል ኣይረኣኹን። በሃር በሎ፣ ዋላ ሓደ በሎ፣ ዋላ ሓደ ምጻእ፣ ዋላ ሓደ ምጻእ፣ ዋላ ኢሳት ምጻእ፣ ኩሉ እንታይ ናይ ሓሶት፣ ናይ ግዜ ምጥፋእ ጥራይ፣ ስቕ ኢልካ ናይ ምብላዕ፣ ናይ ምስታይ፣ ናይ ገንዘብ ምእካብ ጥራይ። ምኽንያቱ ሓደ ምሁር ኢትዮጵያዊ ፍላስፋ ኢሉ ክዛረብ ከሎ ወይ ሓደ ፕሮፌሰር ሓንቲ ንኢትዮጵያ ዝጠቅም ግን ኣነ ተዛረበ ስጋዕ ሕጂ ኣይረኣኹን። ኣነ ሪኤ እየ ዝብል ሰብ ተሎ ግን ኣምፂኡ ናባይ ስደዱ። እሱ ንወያነ ጸርፍ፣ ወያነ ንደርጊ ትጸርፍ፣ ደርጊ ኸኣ ንሃይለ ስላሴ ትጸርፍ። ብዕድሚኦም ሙሉእ ብኸምኡ ኣዴታቶም ነብራ፣ ብኸምኡ ኸኣ ጸንቱ ኣለዉ ስጋዕ ሕጂ። ድሕሪ ሕጂ ኸኣ እሞ ኢትዮጵያ ሓንቲ ትበሃል የላን። ነዚአን ክመርሕ ድኽእል ሓደ ምሁር ኢትዮጵያዊ ክትወልድ ከም ዘይትኽእል ኣደ ኢትዮጵያዊት ኣነ ተጠራጢረ ኣይፈልጥን እየን። ዋላ ገዚእኹም ድከኣል እንተኾይኑ ግን ሓደ ኣምጽኡ። ሓደ ኣምጽኡ ነታ ኢትዮጵያ ሓንቲ ክገብራ ድኽእል። እቲ ህዝቢ ክንደይናይ ከይጥርነፍ ወይ ብሓይሊ ወይ ብምጽቃጥ ግን ኣብ ሓደ መንነት እምበር ንህዝቢ ኢትዮጵያ ካብ ምንቃሕ ነዞም 1 ሚልዮን ንዕኡ ደምሲስካ ካልእ ህዝቢ ምፍራይ ጥራይ ትድቕል። ምኽንያቱ ክተንቅሖ ይትኽእልና ኦረዲ ተበላሹ እዩ። ዝሰበበ ርእሲ ሕጂ ካልእ ኣምጺኻ ክትተኽለሉ፣ ቀደም ብዓሌትን ኣውራጃን ዝጨንኦ ርእሲ ካልእ ኣምጺኻ ንቕሓት ክትገብረሉ ኣይከኣልን፣ ኣይሕሰብን። ኣሜሪካ ናይ ቀደም ባህሊ ናይ 100 ዓመት ክትመልስ ሓደ ኢላ ትጉስጉስ ኣላ። ሕጂ ይከኣል መስለኩም? ናይ ቀደም ባህሊ ኣከዳድና ናይ ቀደም፣ መርዓ ናይ ቀደም፣ እዚ ኣቀማቕማ ናይ ቀደም ኣሜሪካ ናይ 100 ዓመት እያ ክትመልስ ሕጂ። ይከኣል? ኣይከኣልን እዩ። ንኢትዮጵያዊ ሕጂ ክተንቅሖ፣ ሓያል ስነ ኣእምሮኣዊ ኣብ ሓንጎሉ ክተቕመሉ ኸ ኣይከኣልን እዩ። ስለዚ ዕድል ኣይገበርናን ናይ ደቡብ ጎረቤትና ኮይኖም። ከምዚ ገረብ ብሓኽላ ግን ነንሕድሕዲኦም ይጣፍኡ ኣለዉ። ከም ሰባት ኣደንጉጽኻ እዮም። ሰባት ሞቱ፣ ሰባት ሕረዱ፣ ሰባት ደም ክፈስስ ክትርኢ ከለኻ፣ ዋላ እዞም ደይ ጎረቤትና በዓል ስርያ ይኹን በዓል ዒራቕ፣ በዓል ሊብያ ክቕተሉ ከለዉ ኣይንፈቱን ኢና። ብባህልና ከምኡ ኣይንፈቱን ኢና። ብባህርናን ብታሪኽናን ከኣ ንመስዋእቲ ንፈልጥ፣ ንጥሜት ንፈልጥ፣ ንዕርቃን ንፈልጥ፣ ንጅግንነት ንፈልጥ፣ ንለውሃት ከኣ ቀዳሞት ኢና። ዋላ ንምሩኽና ከዲኖም ዓሪቖም ዝሰዱ ኣቦታት ኣለዉና። ህዝባዊ ግንባር እዚ ሁማኒቲ ኣይትፈልጥን እያ፣ ሁማኒቲ ኣይትፈልጥን እያ። መን እዩ ከምኡ ዝብለካ? ሎቕማጽ ሰራቒ ሓሳዊ፣ ጻዕዳ ይበሎ፣ ብጫ ቀይሕ ይበሎ፣ ሎቕማጽ ሓሳዊ ጥራሕ ኢኻ ትብሎ። ዋላ እቶም ኤርትራውያን ኢና ትብሉ ብስምና ትሽቅጡ፣ ሎቆምጽ ሓሰውቲ። ኣብቲ ዘመን ገና ብቻርኮል ዘይኮነሲ ብሒጻ ብፍሓም እንዳመሓረ ከሎ ውድብ ህዝባዊ ግንባር ሰብኣዊ መሰላት ዝፈልጥ ውድብ ኣለና። 10,000 ምሩኻት ነይሮሞ፣ ንሱ ጠምዩ ከሎ ዝኸድን ዝነበረ፣ ንሱ ጠምዩ ከሎ ድዕንግል ዝነበረ፣ ንሱ ዘይተምሃረ ብፍሓም ገይሩ ዝምህሮም ዝነበረ፣ ፖለቲካዊ ኣቕሲሙ ንገለ ኣጋዲሉ ንገለ ኸዓ ኪዱ ሰሪሕኹም ናብራኹም ግበሩ ኢሉ ደፋኑ ውድብ እዩ። ሕጂ ምሽ ኣብ 21 ክፍለ ዘመን ህዝባዊ ግንባር ዲሞክራሲ ይፈልጥኒ፣ ህዝባዊ ግንባር ሰብኣዊ መሰላት ኣይፈልጥኒ፣ እዚኦም ኩለን ሸቀጥቲ፣ እዘን ሰብ ብጫ ሰብ ቀይሕ፣ ነዘን ሕጂ ከምዚ ከማና ቋንቋ ዝዛረባ ኤሪትራውያን ተመሲሎም ድምድሩ ድጉዕሩ፣ ንዕኦም ከማን ኣብ ዘይድሊ ነገር እትዎም ማለት እዩ። ከም ሰባት ኤሪትራውያን ጎረቤትኩም ኢና። ባሕሪ ናትና እምበር ናትኩም ኮይኑ ይፈልጥን እዩ። ባድመን ከባቢኣ ናትና እምበር ናትኩም ኮይኑ ይፈልጥን እዩ። ኣብኡ ግዜኹም ኣይተማኽኑ። ኣብኡ ግዜኹም ኣይትሕልፉ። ኣብ ሸንኮለል ግብላ ኣዴታትኩም ወሊደናኹም ኣብ ሸንኮለል ኣይትንበሩ። ሎሚ ውፁ ኣይትውፁ ኣየገድስኒ፣ ናትኩም ግን ኣይኮነን። መዓስ እዩ እዚ ወለዶ እዚ ድዩ፣ እቲ ሓደ ወለዶ ድዩ፣ እቲ ሓደ ወለዶ ድዩ? ትግራዋይ ኣብ ናይ ኤሪትራዊ መሬት ክነብር፣ ኣምሓራይ ኣብ ናይ ኤሪትራዊ መሬት ካብ ኣቦሓጎታትኩም ተምሃሩ። ውቃው፣ ናደው፣ ገለ ዶ፣ እዚ ኩሉ ፈንቅል ዶ፣ መንጥር ዶ፣ እዚ ኩሉ ኣስማት ናይ ኣምሓሩ እዩ። እሱ ከማን ኣይነበረን ኣብ ኤሪትራ። ምሽ ድሕጂ ሓየሎም ኣርኣያ፣ ዘርኣይ ደረስ ኢልካ ሓይልታት ኣምፂኻ ሽም እንዳጠመቕካ፣ ብሽም ኤርትራውያን ስም እንዳጠመቕካ፣ ከምኡ ይኮነን እዚ። ዋላ ኣስማት ኣጠምቑ ዋላ ገለ። ትግራዋይ መሬት ኣለካ፣ ኣብ ትግራይካ ሕረስ፣ ሕፈስ፣ እንተለካ ዓቕሚ፣ ተኽኢልካ ኻ ከምታ ናይ ኣቦታትካ ናይ ቀደም ለምን። ካብኡ ሓለፈ ተረፈ ግን ንህዝቢ ትግራይ ይኹን ንህዝቢ ኣምሓራ ዝመርሕ ኣይወለደትን ኢትዮጵያ። ብሕጂ እንተወለደት ጸሎት ግበር ኣዴታቶም። እንዳ ጥንቁልና እንታይ ኢኹም ትኸዱ ኣይፈልጥዎን ኢኹም ትጸሎት እምበር፣ ካብ እንዳ ኣባ መን ግርሙ ትኸዱ ናብ ጸሎት ቤተክርስትያናት ከይዱ ንዓና ዝኸውን ይወለድ፣ ንዓና ዝኸውን ይፈጠር ኢልኩም። ካብ ቤት ኣምላኽ ቤት ሸይጣን ትፈትዉ ህዝቢ፣ ካብ ቤት እግዚኣብሔር ትኸዱ ኣብ ስርቅን ሓሶትን ትዋፈሩ፣ ካብ ናትኩም ደይናትኩም ትፈትዉ ህዝቢ። ነዚ ኩሉ እዚ ሕጂ ግን ንሕና ኩሉ ግዜ ክነቕልበሉ ዝግባአና ሓደ ነገር ኣለና። ንሕና ከም ጎረቤትና ኢትዮጵያውያን እዮም። እወ፣ ጉርብትና እዩ እዚ። ኣሕዋት ኢና። ብባህሊ፣ ብሃይማኖት፣ ብገለ፣ ብባህሪ ንራኸብ ኢና። ቀሺ ናቶም ሓሳዊ፣ ሰራቒ፣ ጠላሚ፣ ከምዛ ትማል ዝረኣኹሞ ባድመ ናትና ኢሉ ዝምድር ቀሺ፣ ቤት እግዚኣብሔር እዩ፣ መሬት ናይ እግዚኣብሔር እዩ ከማን ኣይበለን። ቀሺ ግን ከምኡ እዩ ናቶም። ንሕና ሃይማኖትና ፍቕሪ፣ ህዝብና ሰላምን ፍቕርን ዝደሊ፣ ህዝቦም ኩናትን ዝምታን ስርቅን ሓሶትን ዝደሊ። ስለዚ ዋላ ብባህልና ኣይንራኸብ ኢና። ከምኡ እንተበለ ሰብ ዘረባ ከጥዕም እንተዘይኮይኑ፣ እዚ ብቀይሕ ቢሮ ከማን ተስመርካሉ ሓቂ እምበር ሓሶት ኮይኑ ይፈልጥን። ምብላዕና ዝለመደ ህዝቢ ኢትዮጵያ ግን ሕጂ ብፍላይ ህዝቢ ትግራይ ሕጂ ከዓ ገና የንባህቆ ኣሎ። ገና ይምድር ኣሎ፣ ሰላማዊ ሰልፊ ገብር ኣሎ። ንምንታይ? ገና ነቲ ራስያ ነቲ ዝምታን ኣይጸገቦን። ንዝምታ ስለ ዘይጸገበ፣ ነቲ ራስያ ስለ ዘይጸገበ ግን ንስኹም ዓዲ ኣለኩም፣ እንተኽኢልኩም ዓድኹም ኣልምዑ፣ እንተዘይክኢልኩም ካብቲ መሬት ስፍራ ጀጋኑ ውፁ። መሬት ሓቅን ጅግንነትን ሎሚ ይኹን ጽባሕ ዋናታቱ ባዕልና እምበር ባዕልኹም ኮንኩም ኣይትፈልጡን። ሎሚ ኣለኹም ጽባሕ ክትህልው እንትኾኑ፣ ድሕሪ ጽባሕ ኣለኹም፣ ድሕሪ ጽባሕታ ድሕሪኣ ግን ኣይክትህልው እንትኾኑ። ግን ነቲ ውሉድ ወለዶ ደቅኹም ደቂ ደቅኹም እንተኾነ ስታ እቲ ገዛ ምስራሕ ኣይትፈልጥዎን ኢኹም። ኣብ ናይ ካልእ ዝሰርሐልኩም ዝምታ ኢኹም ለሚድኩም። እቲ ምስራሕ ነቢርካ እውን ኣይትፈልጥዎን ኢኹም። እዚ ግን ብሓፈሻ ብምሉኡ ንህዝቢ ኢትዮጵያ ንዓኹም ዝኸውን መራሒ ክትወልዱ ጸሎት ግበሩ እምበር ወሊድኩም ኣይትፈልጡን። ኩልኹም እቶም ኣብ ደገ ዘለኹም ኢሳት በልዎም፣ ጋልእ በልዎም፣ ካልእ በልዎም፣ ዌብሳይት ካ ኩላኹም ሓሰውቲ። ንኢትዮጵያ ክጥርንፍ ዝኽእል ፖለቲካዊ ምሁር ኣይተወለደን ኣብ ኢትዮጵያ። ንኢትዮጵያ ክመርሕ ዝኽእል ፕሮፌሰር የለን። ንኢትዮጵያ ከገልግል ከድሕን ዝኽእል ዶክተር የለን። ምኽንያቱ ኣዴታቶም ኣቦታቶም ስርቀት፣ ጥልሚ፣ ሓሶት እዚኣ ስለ ዝኾነት፣ እዚአን ክጓየዩ ንስልጣን ክጓየዩ ተዘይኮይኖም፣ ኣምሓራይ ነጊሱ ንኢትዮጵያ የድሕን፣ ኦሮሞ ነጊሱ ንኢትዮጵያ የድሕን። እሱ ተድነገሰ ናብዚኣ ንሰሜን ገጹ ባሕሪ ናትና እዩ። ባሕሪ የመን ንየመናውያን፣ ባሕሪ ኤርትራ ንኤርትራውያን እዩ። ባሕሪ ኤርትራ ንኤርትራውያን እምበር ንኢትዮጵያውያን ኮይኑ ኣይፈልጥን እዩ። ከም ቀደም መስለክን ውሕጅ ወስደክን ከምቲ ሎሚ እውን ክትመፁ ኢኹም። ከምኡ ግን ኣይኮነን ዘሎ። እቲ ዘመን 21 ቴክኖሎጂ ዘመን ከምኡ ኣይኮነን። እቶም ትወልድዎም ወሊድኩም ዕብይዎም፣ ሃገር ክሃንፁ ከዓ መሃርዎም፣ ናይ ሃገራዊ ንቕሓት ከዓ ጎስጉስዎም። እንተዘይኮነ ግን ብፍላይ ህዝቢ ትግራይ መንቀኛ ህዝቢ ኤርትራ ኢኻ። ሕጂ ንፈልጥ፣ ቀደም ንፈልጥ፣ ነቲ ዓሻ ለዋህ ክተዳናግር ትፍትን ትኸውን። ምብላዕና ዝለመድኩም ከዓ ሕጂ ብኢሮብ ሰላማዊ ሰልፊ ግበሩ፣ ብምዕራብ ሰላማዊ ሰልፊ ግበሩ። ናትና ግን ናትና እዩ። ሰላሕ ኢልኩም ንግሆን ምሸትን ውፁ። ኣብታ ናትኩም ግን ሃገርኩም ኣልምዑ። ተደሊኹም ለምኑ፣ ተደሊኹም ኣብኣ ከዓ ተኩኑ ከምታ ናይ ቀደምኩም። ካብኡ ሓለፈ ተረፈ ግን እቲ ስፍራ ጀጋኑ ግደፍዎ። ዋላ እቲ መሬት እውን ሓሪምዎ ኣሎ። እቶም ለዋሃት ስድራ ቤቱ ጠፊኦም፣ እቶም ፈቃራት፣ እቶም ሰብ ሽሻይ ጠፊኦም። እቲ መሬት እውን ይፅበ እዩ ዘሎ። መሬት እውን ትረግም እያ ዝብሉ ቦታትና ሓቆም እዮም። እዚ ኩሉ መሬት ናይ መዓር ጸባ ዝነበረ፣ ናይ ጸባ ኩሉ ዝነበረ፣ ናይ ሃብቲ ዝነበረ ሎሚ ትግራዋይ ነተን ዝሰረቐን ዓመት ክልተ ዓመት በሊዕወን ተወዲአን እዩ። ስለዚ ትግራዋይ ብፍላይ ዝጨነወ ሓንጎል ዘለካ፣ ዝመሽመሸ ሓንጎል ዘለካ፣ ትግራይ ትበሃል ዓዲ ኣላትካ፣ ነታ ትግራይ ኣልምዓያ። ምስ ጎረቤትካ ተረዳዲእካ ሰሪሕካ ኣማዕብላ። ዲጋ ኣለካ፣ ዲጋ ግበረላ። ዲጋ ተዘይብልካ ከዓ ዲጋ ክትፈጥር ከዓ ጸዓር። እንተዘይኮነ መሬት ኤርትራ ንኤርትራውያን እምበር ከምቲ ናይ ቀደም ዝምታን ኩዕታን ዝበሃል የለን። ሕጂ የለን። እቲ ሰዓት ኣኺሉ እዩ። ሕጂ ኸማን ኣይትድከሙ፣ ሰላማዊ ሰልፊ ትግበሩ፣ ዋላ ገለ ትግበሩ። እቲ ሰዓት ኣኺሉ እዩ። ምንቱ ርእሱ ንሕና ንሕና ኢና፣ ንስኹም ንስኹም ኢኹም። ኣብታ ስፍራኹም ከይድኩም ተደሊኹም ሓሱ፣ ተደሊኹም ለምኑ። ንሕና ኸ እዚ እሞ ኩሉ ግዜ ምብላዕኻ ዝለመደ ሲ ኩሉ ግዜ ክሪኤካ እዮም በሃቑ። ምብላዕና ስለ ዝለመድኩም ሕጂ ኸ ኣይተንበሃቑ ንብሎም። ብፍላይ ንተጋሩ ደቂ ማሕበር ለማኖ ትግራይ ማለት እዩ። ብፍላይ ንተጋሩ እቶም ዘመትን ዓመፅትን እቶም ሰረቕትን ሓሰውትን ጠላማትን ኣይተንበሃቑ። ሕጂ ኸማን ዋላ ኹናት ክትፅሕትሩ እንተደለኹም፣ ዋላ ካልእ ክትራስዩ እንተደለኹም ግን ኣይኮነን። ሕጂ እቲ ግዜ ተቐይሩ፣ መድረኽ ተቐይሩ እዩ። ነቲ ብሕጊ ዓለም ዝተወሰነ ዶብና ፈቲኹም ጸሊእኹም ናትና ምዃኑ እመኑ። ኣይንኣምን ኢና ዝበለ ንግሆ ሰላማዊ ሰልፊ ግበር፣ ቀትሪ ሰላማዊ ሰልፊ ግበር፣ ፋዱስ ሰላማዊ ሰልፊ ግበር፣ ካልእ ደምፀ ለውጢ ግን የለን። ናትና ናትና እዩ። ሓንቲ ዓፅሚ ዝወደቐታን ሓንቲ ደም ጥብ ዝበለታን ናይ ኤርትራዊ ትግራዋይ ክነብራ እየ፣ ኣምሓራይ ክውንና እየ፣ ኦሮሞ ክሪኣ እየ ድብል እንተሎ ዓሻ ኢኻ እምበር ነዚ ኣይትሕሰቦ ኣይትሕለሞ እናበልኩ በዚኣ ናይ ሎሚ ምሸት ኣርእስትና ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ወርሓት ክቡር ሰነ 20 ሰማእታትና፣ ባ 20 ሰነ ሰማእታትና መዓልቲ እናተቐራረበ እዩ ዘሎ። በብደለናይ ዓዲ ሽማዕና እንዳወላዕና ከምቲ ኣቐድም ኣቢልና ዝገለጽናዮ እጃምና ከዓ ሃሰስ እንዳበልና ጁባና ስድራ ሰማእታትና ቁሊሕ እናበልና ዓመት ዓመት መፅባዕና እናሓደስና ንቕድሚት ንመርሽ። ንሕና ንሕና ኢና። ንሕና ደብል ታሪክ ዝሰርሑ ከዓ ኣነ ንስኹም እንደይኮንና ንዓይ ንዓኹም መባእ ዝሓለፉልና ኣቦታት ኣዴታት ኣለዉ ኣብቲ ግንባር። ስለዚ ደቆምን ስድሮኦምን ኣብ ምእላይ ኩሉ ግዜ ሓፍ ንበል ብሓባር። እዚኣ እንዳበልኩ ሎባይ ኣብዚኣ ይዓጹ። ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ሞሳን ሓበንን ዝሰማዓዮም እናበልኩ ወትሩ ዓወት ንሓፋሽ ብሓንቲ ሙዚቃ ገይረ ክፋነወኩም እየ። ይቐኒለይ። ሓዉ ነቲ ዘይሞተ ስሙ ልዕሊ ህልዋት ዝነብር ነባሪ ቅጽል ሒዙ። ሓዋ እንዴታወ ሓዋ፣ ሓዋ እንዴታወ ሓዉ፣ ሓዋ እንዴታወ ሓዋ፣ ሓዋ እንዴታወ ሓዉ። ሽም ኣበረኽቲ ዘይጠፍ፣ ሽም ኣበረኽቲ ዘይጠፍ። ፀሓይ ምስ ደመቀት ደበና ጋሪዱ ብርሃን ከም ዝበለ። ሓው እንዴታ ሓዋ ሓዎ ሽም ኣበረኽቲ ዘይጠፍ። እቲ እዋን ክጸብብ ከሎ፣ ምድረ ሰማይ ክላገብ ከሎ፣ መሬት ክጸብብ ወርቃዊ መፍትሒ ኔርኩም ሽግር ፈታሕቲ፣ ኣንቱም ሽምዓ በረኽቲ፣ ኣንቱም ንፋስ ሰዓርቲ፣ ኣንቱም ማይ መጽሓይቲ፣ ብሰላኹም ወዲ ሓለይቲ፣ ብሰላኹም ወዲ ሓለይቲ። ብዳሜራ ሓዊ ዝተፈተኑ።